ኣብ ኢትዮጵያ ዝወፀ ሓደ ደብዳቤ ኣሎ። ኦነግ ኣነ ምስ ህወሓት ኣይሰርሕን እየ፣ ምኽንያቱ ከፋፊልካ ንምግዛእን ንዓና ነንባዕልትና ንምባእስን እዩ እምበር ሓሶት እዩ ዝበለሉ ወረቐት ኣሎ። ሓሶት ድዩስ ሓቂ እቲ ደብዳቤ? ኣብ ናይ ሎማዓንቲ ጉዳይ ክንሪኦ ኢና። ከከመረኣይኡ ማለት ብዙሓት ሰባት ርእይቶ ስለ ዝህብሉ ዘለዉ። ንሱ ጥራሕ ኣይኮነን፣ ኣወል ስዒድ ኣእሲርዎ ዝተባሃለ ሓደ ኣክተር ወይ ከዓ ተዋሳኢ ፊልሚ ኣነ የእሰረንን እዩ ዝብል ቃል ሂቦ ኣሎ። ሓቂ ድዩ ሓሶት እውን ክንሪኦ ኢና። ኣብ ትግራይ ካብ ኤርትራ ገጽ ማለት እዩ ነዳዲ ይኣቶ ኣሎ ብመኻይን። ንሕና ግን ብስእነት ነዳዲ ንሳቐ ኣለና ዝብል ዘሎ ማዕበል ክፍላይ እውን ኣብ ናይ ሎማዓንቲ ጉዳይ ክትርእይዎ ኢኹም ማለት እዩ። ስለዚ ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም መጀመርያ ሳብስክራይብ ብምግባር ጀምርዎ እሞ ዜናታት ወፃኢ ጠቕላላ ማለት ኢንተርናሽናል ኒውስ፣ ዜናታት ውሽጢ ዓዲ ከዓ ሎማዓንቲ ከከም ትሕዝትኦም እንታይ ማለት እዩ ብዝተወሰነ መልክዑ ከቕርበልኩም ክፍትን እየ ማለት እዩ። ሶ ሓደሽቲ ኮይንኩም ነዚ ቻነል ሳብስክራይብ ብምግባር ጀምሩ። ግርም፣ እንድሕር ደኣ ነባራት ኮይንኩም ሃናጻይ ርእይቶ ጸሓፉለይ ኢኹም። ስለዚ ሃናጻይ ርእይቶ ዝጸሓፉለይ ሰባት ድማ ከንብበሎም እየ። ደይከውን፣ ደይከውን፣ ኢሳያስ ከመይ ገይሩ እዩ ክመጽእ ንመቐለ? ትግራይ እኮ ክልል ኢትዮጵያ እያ። እዚ ሕጊ ኸዓ ኣይፈቕዶን እዩ። ምስ ኢትዮጵያ ዕርቂ ስለ ደይተገብረ ዶብ ክጥሕስ ኣይክእልን እዩ። ደይኸውን ኣይትዛረቡ። ድሓር ሽደን ኣፍካ ኣክብ። እዚ ንኢሳያስ ትብሎ ምንሻው ዝብል ማለት እዩ። ዲቮራ ጆሲ፣ ዲቮራ ጆሲ ዝሃበቶ ርእይቶ እዩ ማለት እዩ። ያ ዲቮራ፣ ዲቮራ ስዊት፣ ዲቮራ ላቭ። ትኽክል እንዲኺ፣ ግን እቲ ኢሳያስ ማለት ንዕኡ ምዝራበይሲ ነቶም ወለድኺ፣ ንዓኺ፣ ንኻልኦትኩም፣ ንኹሉ እየ ዝዛረብ ዘለኹ ማለት እዩ። ኣንጻር ፍትሒ ስለ ዝኾነ እዩ እምበር ብውልቀ ኣብ ምንታይ ንራኸብ? ምስ ኢሳያስ ኣፈወርቂ፣ ምስ ባባ ኢሳያስ፣ ምስ ፕሬዚዳንት ሲ ኣብ ምንታይ ንራኸብ? ብውልቀ ኣይንራኸብን፣ ግን ፍትሒ ዓለም ለኻዊ እዩ። Justice is universal. It should be also universal. ሓቂ ሲ ዓለም ለኻዊ እዩ። ከምኡ ከዓ ክኸውን ነይርዎ፣ ከምኡ ከዓ እዩ ክኸውን ዝግብኦ። ማለት ንስኺ ፍትሒ ተስኢንኪ ኣነ ክዳመፅ ኣለኒ። ኣነ እንተተጎስየ ከዓ ንስኺ ከምኡ። That's why I'm talking ማለት እዩ። ግን ተረዳዲእና ኢለ ግምት። ኣነ ንስኽን ማለት ተረዳዲእና ኣለና። እስኪ ሰሚዐካ ኣለኹ። ግርም፣ መብራህቱ ዘይኸውን፣ ዘይኸውን ናይ ሎማዓንቲ ዜና ባይዘወይ ዘይከውን። መብራህቱ ይቐኒለይ። ግደይ ስብሃት ላይክ ላይክ ገይርዎ ኣሎ ማለት እዩ። ግደይ ስብሃት ብጣዕሚ ክብረት ይሃበለይ። ዳዊት ብርሃነ፣ ሓቂ ብዘላታ ብምቕማጥ ንውጉይ ሓሳብ ንህዝቢ ዘይረብሕ ብምንጻግ ትህባ መብርህታት ቀጽሎ። ፍትሕን ሰላምን ነቲ ኣብ ሽግርን መከራን ዝነብር ዘሎ ህዝብታት ኤርትራን ትግራይን። እቶም ንፍትሒ ነጺጎም ኣብ እቶም ኣዕነውቲ ናይ ሳሕልን ደደቢት ዘለዉ ደገፍቲ ድማ ሎሚ ጽባሕ ኣይኮነን ህዝቢ እምበር ዝነብር ስርዓት ወይ ስልጣን የለን እየ ዝብሎም ኣነ ብወገነይ ይብል ዳዊት ብርሃነ። ሃናጺ ርእይቶ፣ ፍሉይ ኢምፖርታንት ዝኾነ ርእይቶ እዩ ማለት እዩ። ብጣዕሚ ይቐኒለይ፣ ክብረት ይሃበለይ ዴዋ። መርየም ኑር ሕሴን፣ እዚስ በዘዘራርብኡ ኣቦኡ ንስንኩላት፣ ኣብኡ ንስንኩላት ቀቲሉ፣ ኣቦኡ ንስንኩላት ቀቲሉ፣ እዚ እውን ዋላ ስውኣት ካብ ቀብሪ ኣውፂኡ ከዳግሞም ድሕር ኣይብልን። ሽደነይ ዝግብኦ መሊስካ ኣሎ ኣለኻ ኢላትንላ ማለት እዩ። መርየም ሓፍተይ ብጣዕሚ ይቐኒለይ። ኪዳነ ክፍላት፣ ሓሳብካ ግዲ ይሰማማዓኒ ኮይኑስ ደስ እናበለኒ እየ ዝሰምዓካ ዝብል ኣለዎ። ኪዳነ ክፍላት ሓወይ፣ ዋላ ኣነ ደስ እናበለኒ እየ ኮመንታትኩምን ርእይቶታትኩምን ኣንቢበዮ። ሶ ናብ ናይ ሎማዓንቲ ቪድዮ ክንሓልፍ ኢና። Let's go። በቲ ቀዳማይ ዜና ኢንተርናሽናል ኢና ክንጅምሮ ማለት እዩ። በዚ ንቐጽል። ግርም፣ ናብ ዜና እዚ ቅድሚ ምምላስና ማለት እዩ፣ ኢንተርናሽናል ዜና ኣቐድም ኣቢለ ናባኻትኩም ከቕርብ ክፍትን እየ። መዓልታዊ ዜናና ኣለና ማለት እዩ። ምርምር ህዋ ናይ ጀምስ ዌብ ቴሌስኮፕ ሓዱሽ ነገር ተረኺቡ ኣሎ ይብለና ኣሎ። ኤጀንሲ መጽናዕቲ ህዋ ኣሜሪካ ናሳ ብመንገዲ እቲ ዝለዓለ ናይ ኢንፍራሬድ ዓቕሚ ዘለዎ ጀምስ ዌብ ቴሌስኮፕ ማለት ትፈልጥዎ ኢኹም ማለት እዩ፣ ኣቢሉ ካብ ስርዓት ፀሓይና ወፃኢ ኣብ ዝርከባ ፕላኔታት ህይወት ንምእጋድ ወይ ከዓ ህይወት ንምቕፃል ዘኽእሉ ረቑሓታት ከም ዝረኸበ ብወግዒ ኣፍሊጡ ኣሎ። እዚ ፍሉይ ዝኾነ ናይ ሎማዓንቲ ጸብጻብ ዜና እዩ ማለት እዩ። ተኽእሎታት ህይወት ክህሉ ይኽእል እዩ ይብል ምርምር ህዋ ጄምስ ዌብ ቴሌስኮፕ። ተኽእሎታት ህይወት ማለት ባዮሲግኒቸር፣ ኣብ ሃዋህው ናይተን ፕላኔታት ዝተረኸቡ ጋዛት፣ ብፍላይ ከዓ ማለት እዩ ብዘይ ሰብኣዊ ወይ ባዮሎጂካዊ መስርሕ ክፍጠሩ ዘለዎም ዕድል ልዑል ምዃኑ ተመራመርቲ ይገልጹ ኣለዉ። እዚ ድማ ኣብተን ፕላኔታት ማይክሮቢያል ወይ ከዓ ደቂቕ ህይወት ክህሉ ይኽእል እዩ ንዝብል ግምት ዝዓበየ መርትዖ ኮይኑ ኣሎ ማለት እዩ። ስለዚ እዚ ጉዳይ እዚ እንድሕር ደኣ ሓቂ ኮይኑ ካብታ ዘለናላ ፕላኔት ወፃኢ ኣብ ካሊእ ቦታ ናይ ምንባር ዕድል ክህሉ ይኽእል እዩ ዝብል ጉዳይ ኮይኑ ኣሎ ማለት እዩ። ዓብዪ ብስራት ካ እዮም ኢሎሞ። ዓብዪ ምዕራፍ ዘበስር ኢሎም እዮም ገሊፆሞ ዘሎ ነቲ ዜና እዚ ማለት እዩ። ምርምር ህዋ ጄምስ ዌብ ቴሌስኮፕ። ግርም። ቴክኖሎጂ AI ኣብ ሕክምና ሓድሽ ናይ ህፁፅ ሕክምና ትንበያ ሞዴል ረኺቦ ኣሎ ማለት እዩ፣ ወይ ከዓ ሰሪሑ ኣሎ። ተመራመርቲ AIን ሕክምናን ብሓባር ብምስራሕ ሕሙማት ኣብ ህፁፅ ሕክምና ቅድሚ ምእታዎም ናይ ጥዕና ኩነታቶም ዘንብብን ዘጠንቅቕን ሓድሽ ናይ AI ሞዴል ዘርጊሖም። እዚ ሞዴል እዚ ህይወት ሰባት ኣብ ምድሓን፣ ናይ ሕክምና ወፃእታት ኣብ ምቕናስ ዓብዪ ኣስተዋፅኦ ከም ዝህብ እዩ ተሓቢሩ ዘሎ ማለት እዩ። ነዚ ቀንዲ ምንጪ ኮይኑ ኣቕሪብዎ ዘሎ ኔቸር ሜዲሲን ወይ ከዓ ሮይተርስ ሪፖርት እውን ከም ዘለዎ ማለት እዩ ሒዞሞ መፂኦም ኣለዉ። እዚ ኣዝዩ ዝገርም ቅድመ ሆስፒታል ትንበያ ወይ ከዓ ፕሪ ሆስፒታል ሪል ታይም AI ዝተባሃለ ሕሙማት ብኣምቡላንስ ኣብ ዝጓዓዝሉ ዘለዉ እዋን ናይ ደም ፀቕጢ፣ ትርግታ ልቢ፣ ደረጃ ኦክስጅን፣ ካልኦት 21 ናይ ሕክምና ምልክታት ብምትንታን ሕሙማት ሆስፒታል ምብፅሖም ቅድሚ 30 60 ደቃይቕ ናይ ሓደጋ ደረጅኦም ወይ ከዓ ትሪየጅ ሪስክ ሌቭል ንሓኻይም ብቕልጡፍ ከፍልጥ ምዃኑ ወይ ከዓ ከመሓላልፍ ምዃኑ እዩ ዝሕበር ዘሎ። ኣዝዩ ኣሜዚንግ ዝኾነ ዜና እዩ ማለት እዩ። ብጣዕሚ ኣዝዩ ዝገርም። ኢትዮ ቴሌኮም ናይ 215.8 ቢልዮን ብር ዓመታዊ ኣታዊ ኣመዝጊበ ኣለኹ ብምባል ገሊጹ ኣሎ ማለት እዩ። ኤጀንሲ መጽናዕቲ እዚ ጠቕላላ ማለት እዩ ነዚ ናይ ሎማዓንቲ ዝነበረ ኣበርክቶ ብዝተፈላለዩ ትካላት ማለት እዩ ብር ሜትሪክስ ከም ዝሓበሮ እንድሕር ደኣ ኮይኑ፣ ዜና ብዋና ፈጻሚት ስራሕ እቲ ትካል CEO ፍሬ ህይወት ዝተዛረበቶ ወግዓዊ ጋዜጣዊ መግለጺ ስለ ዝተዋህቦ ማለት እዩ ብዝወፁ ፋይናንሳዊ ጸብጻባታት ብኸምኡ ኣቢሉ በቶም ጸብጻባት ኣቢሉ ከም ዝተረጋገጸ ክሕብረልኩም ዝደሊ። እቲ ትካል ብመደብ ኣዝዮም ብዙሓት ብሚልዮን ዝቁፀሩ ሰባት ከም ዘለዎ ማለት እዩ ብዓመት 14.6 ቢልዮን ብር ወፃእታት ከም ዘትረፈ ማለት እዩ። ኣብ ናይ ፃዕሪ ወፃእታት ታክሲ፣ ካልኦት ካልኦት እውን ዘለዎ ማለት እዩ ሼር ንኻልኦት ሰባት ብምግባር እዚ ወፃእ እዚ፣ እዚ ኣታዊ እዚ ክረክብ ከም ዝኸኣለ ኣንኢማጂነብል 200 ገለመለ ቢልዮን ብር ማለት እዩ። It's amazing። ዘሪፉና እዩ፣ ዋላ ሓንቲ ዝገደፈልና ነገር የለን። ግን እቲ ዜና ከምኡ እዩ ዝብል ዘሎ ማለት እዩ። ናብ ዜናታት ውሽጢ ዓዲ ሒዘኩም ክሰግር። እቲ ቀዳማይ እዚ እንታይ እዩ? ንኣወል ስዒድ ከመይ ትገልጾ? ኣወል ስዒድ እሲ ረባሺ ዶ ነይሩ? መምሃርትኻ እዩ ነይሩ ዝብል ሕቶ እዩ። ቀጺልና ኣለና። ንገረና እስቲ ስለ ዓወል ሰዒድ። ሕዚ ዓወል ተፈላጢ ሰብ እዩ። ያው ብዙሕ ኲናት ሓሊፉ እዩ ኣብ መንጎና። ሕዚ ድማ ሰላም ክበሃል ከሎ ኣብትና ፅምዶ ኣብቲ ናይ ሰላም ርክብ ቅድሚት ኮይኑ ብዙሕ ስራሕቲ ዝሰርሕ ዘሎ ኤርትራዊ ሓውና እዩ ዓወል ሰዒድ። እና እስቲ ቁሩብ ስለ ዓወል ዘይንፈልጦ ነገር ንገረና። ዓው ኢሉ እዩ ዝዛረብ ሕዚ እና ከመይ ረባሺ ዶ ነይሩ? ዓወል ማለት ወላ ውዑይ ይኹን ብጣዕሚ ኣስተውዓሊ እዩ። ራእሳን እዩ። ራእሳን ክብለኪ ከለኹ ፀርፊ ከይመስለኪ። ብሬኑ ፋስቲ እዩ። እወ። ካልኣይ ከዓ ዓወል ስዒድ ማለት ተንደላቒቑ ዝዓበየ ወዲ ሃፍታም ወዲ ኮይሶ እንዳ ጥልፊ እዩ። ወዲ ሃፍታም ነይሩ? ወዲ ሃፍታም እዩ። ዓወል ስዒድ ወዲ ሃፍታም እዩ። ወድኻ ኣይኮነን። ዓወል ስዒድ ንማንም ከቀባጥር ንማንም ከብል ኢሉ ዝኣተዎ ከይመስለኪ። ዓወል ስዒድ ዝሰኣኖ ነገር የብሉን። ክፍጠር ከሎ ወዲ ሃፍታም እዩ። እቲ ፅምዶ ከዓ ብህዝቢ ኤርትራ ጥራሕ ኣይኮነን ተጀሚሩ። ፅምዶ ማለት እኮ ቀደም ነይሩ። ስለዚ ሓደ ኢና። ደቂ ሓደ ሰብኣይ፣ ደቂ ሓደ ሰበይቲ። ግዜ ይባኢስና። ፖለቲካ ካሊእ ኣይንፈልጦን ንሕና። ሕጂ እኮ ዓወል ስዒድ ደፊኡ ስለ ዝኣተዎ፣ ርክብ ናይ ክልቲኡ ህዝቢ፣ እቲ ምድማይ ክተርፍ ስለ ዝደለዮ፣ እቲ ክሳራታት ስለ ዝተረኣዮ፣ ሓሊፉ ስለ ዝኸደ፣ ርእሱ ብ21ኛው ክፍለ ዘመን ኢና ዘለና፣ ነጢቑ ስለ ዝኸደ። ኢንፎርማል ቻነል ዝበሃል ግን ኣሎ። ግርም። ኣወል ስዒድ 21 ክፍለ ዘመን እዩ ኢሉ ሓሊፉ ዝተረኣዮ ዝኾነ ይኹን ነገር የለን። ኣወል ስዒድ ሓሊፉ ክረኣዮ እውን ዝኽእል ዓይነት ሰብ ኣይኮነን። ማለት ንቅድሚ ምግምት፣ ቅድመ ግምት ንምንባር ሲ ንፀገማት ብኣግባቡ ተረዲኡ ካብ ታሪክ ዝመሃር ሰብ እንተዝኸውን እሞ ብዙሓት ምርምራትን መፅናዕታዊ ፅሑፋትን ዘቕርብ፣ ብኦም ተደሪኹ ከዓ እዚ ኣየድልን ኢሉ ዝመፀ ሰብ እኳ እንተዝኸውን ንእሽትለይ መእመነ ነይሩ። ንኣወል ስዒድ ነቲ ፅምዶ ዝበሃል ነገር ከምቲ ሕጃ ተወሲድዎ በገልግል ሒዝዎ ስለ ዝመፀ ወይ ከዓ ተዛረብ ዝበልዎ ከም ፓፓጋሎ ማለት እዩ፣ ብዘይ ዝኾነ ይኹን ፈጠራ ነቲ ኣቕሪቦም ፅሒፎም ደሪሶም ዝሃብዎ ነገር ናይ ምቕራብ ሓላፍነት እዚ ዋላ ሓንቲ ክረኣየካ ዝግባእ ነገር ኣይኮነን። እዚ ዋላ ሕልም እንተዝኸውን ሲ እንተዘይረኣየኒ ይሕሸኒ። ኣወል ስዒድ ቅድሚ ዝተወሰኑ ዓመታት እዩ ዝረኣዮ ተዝኸውን ማለት ኣፉ ክእንድብ እግሩ ክእንድብ ዝኽእል ነይሩ ማለት እዩ። ክእንድቦም ኣይከኣለን። ብመሰረቱ ስቕ ኢሉ ይዛረብ ነይሩ፣ ስቕ ኢሉ ይፃረፍ ነይሩ፣ ስቕ ኢሉ ይፃረፍ ነይሩ። ርእይቶ እውን ኣይኮነን ዝህብ ነይሩ፣ ፀርፊ ይፃረፍ ነይሩ። ብሓፂሩ መራሕቲ ይኹኑ፣ ህልዋት ይኹኑ፣ ምዉታት ይኹኑ፣ ዘሰውኦም ይኹኑ፣ ዝቐተሎም ይኹኑ፣ ዘቕተሎም ይኹኑ፣ ኩሎም ይዛረቦም ነይሩ። ባይዘወይ ከምዚ ገይረ ተደፈንኩልኩም፣ ከምዚ ገይርና እንተዓበጥናልኩም፣ ከምዚ ገይረ ተበለልኩም ወዘተ እዩ ዝብለና ነይሩ። ከዓ ብቋንቋ እውን እንድሕር ደኣ ኮይኑ ርድኢት ናይ ማሕበረሰባዊ ርክባት ዘለዎ ሰብ ከይከውን ክልተ ቋንቋታት ሓቢሮም ስለ ዝተዛረቡ ኣሕዋት እዮም ማለት ድዩ እንዳበለ ዘናዕቕን ዘቋናፅብን ናይ ቋንቋ ርክባት እውን እንተይተረፈ ኣብ ባህሊ ዘለዎ ዕዙዝ ግደ ዘይፈልጥ ዓይነት ሰብ እዩ። ስለዚ ኣወል ስዒድ ካብ መዓዝ ንድሓር እዩ ራእይ ዘለዎ ሰብ ኮይኑ? ማለተይ ካብ ዝኾነ ሰዓት ንድሓር ኢልኩም እንተትገልፅዎ ሲ እንታይ እንታይ ምስ ተማህረ እንዳርከብናሉ ከምኡ እናበለ እዩ። ኦኬ፣ እንታይ ደኣ እዩ ከምዚ ገይሩ ንኣወል ስዒድ ሃንደበት ክቕይሮ ዝኸኣለ? ወይ ንኣወል ስዒድ ሃንደበት ክቕይሮ ዝኸኣለ መልእኽቲ እዩ፣ መልእኽቲ ሻዕብያ ማለት እዩ። ንዕኡ ከይንመውት ኣድሕኑና ወዘተ ሳምቲንግ ዝብል ወይ ከዓ ናይ ምድንጋር ስልሒታት ኣብ ምስራሕ ምውፋር ማለት እዩ። ንሳ እውን ብኣግባቡ ምኽኣሉ ሓደ ዘረባ እዩ። ምክንያቱ ተዘይኽእላ ነይሩ ንሳ ክጠፍእ እዩ ነይሩ ማለት እዩ። ከም ኣወል ስዒድ ሲ ሰናይ ተግባር እውን የብሉን፣ ተሞይቱ እውን ኣላህ ዝቕበሎ ገለ ኣይኮነን፣ ከምኡ ኢሉ ይሓስብ ማለት እዩ በቲ ዝነበሮ። ስለዚ መነስህ ግዜ እውን መሸመቲት ክትኮኖ ትኽእል እያ፣ ንኣብነት ጣዕሳ ተሊእዎ ገለ ማለት እዩ። እምበሪ እዚ ራእይ ስለ ዘለዎ ከምዚ በለ ራእሳን በሊሕ እዩ ነይሩ ገለ ከምኡ ኢሉ ይሽውዶም ነይሩ። ዛስዋይ ምንም ኣይተሓዝሉ ማለት እዩ። ሓደ ክፍጠር ከሎ ወዲ ሃፍታም እዩ። ሽዑ እየ ተስፋ ቆሪፀ ማለት እዩ። ክፍጠር ከሎ ወዲ ሃፍታም የለን። ኣቦን ኣዲኡን ሃፋትም እዮም። ሓደ ካሊእ ዘረባ እዩ። ትኽክል። ክፍጠር ከሎ ወዲ ሃፍታም። What do you mean? ማለት ክውለድ ከሎ ሲ ምስ ሃፍቱ? ንሱ ክውለድ ከሎ ከምዚ ከማይ ዕትብትን ገለን እዩ ሒዙ ተወሊዱ። ጥርሑ እዩ ተወሊዱ። መንግስቲ ኤርትራ ብቐጥታ ሓላፍነት ክወስደሎም ዘይክእል ግን መልእኽቲ ናቱ ከመሓላልፈሎም ዝኽእል ኣወል ሓደ ካብኣቶም እዩ። እዚ ማለት እንታይ ማለት እዩ? ኣወል ስዒድ ዝገብሮ ዘሎ መልእኽቲ እቲ መንግስቲ ኤርትራ ናብ ህዝቢ ኤርትራን ናብ ህዝቢ ቀርኒ ኣፍሪካን ክበፅሕ ዝደልዮ ዘሎ መልእኽቲ እዩ። ፅምዶ ፅምዶ እናበለ እዩ ዝመፅእ። እታ ፅምዶ ቀንዲ ስትራተጂ ናይ ሻዕብያ ምዃና ፈሊጥና ኣለና ኩልና። ዘይታ ንኢሳያስ ፀጋይ ዝበላ ተጋዳላይን ዋርሳይን ዝብል ኣነ ጌጋ ኣይረኸብኩሉን። ሶሪ ኣይትሓዙለይ። ኣነ ንኣወል ከሐጉስ ኢለ ወይ ከመጉስ ኢለ ኣይኮንኩን። ኣለኹ ባዕለይ። ግርም ሓራይ ናብ ክንመፅእ ኢና ማለት እዩ። እዚ መጀመርያ ኣነ ተዛሪበኩም እየ። እቲ ሽርሕን እቲ ተንኮልን ኣወል ስዒድ ዝመስረቶ ትብሉ ኣብኡ ኣለኩም። ኣወል ስዒድ ዝመስረቶ ኣይኮነን። ናይ ሻዕብያ መንግስቲ ስርሒትን ኣካይዳን ንኸፈፅም ከም ዝተሾመ ንሕና እውን ተረዲእልና ኣሎ ይብሉ ኣለዉ። በዓል መን? በዓል ጆርጆ። ሶ እቲ ሳይንስ ኣቐዲመ ገሚቱ እየ እኮ እየ። ማለት ሓደ ሰብኣይሲ ከምዚ ኢሎም ብጣዕሚ እዩ ዘስሕቐኒ። ቅኔ መምህር እዮም። ቅኔ ከዓ ትፈልጥዎ ኢኹም፣ ውስጠዘ ዝበሃል ኣለዎ። ውስጠዘ ስምዕን ወርቅን ዝበሃል ኣለዎ። ውስጠዘ ከዓ ኣብ ውሽጡ ዝኾነ ነገር ኣለዋ። ዘ ማለት ወገን ማለት እዩ። ወገን ናይ ማለት እዩ። ንኣብነት ብዘ ብግእዝ ቋንቋ፣ ብቋንቋ ግእዝ ውስጠ ዘ ኣብ ውሽጣ ዝኾነ ነገር ዘለዋ ወይ ከዓ ዘይፍለጥ ነገር ዘለዋ ኢልና ንሓዛ። ቅኔ ማለት ከምዚ ዓይነት ምስጢራትን ረቂቕ ኣካይዳታትን ዘለዎ ኣግባብ ብግጥሚ ኣቢልካ ወይ ምስጋና ወይ ወቐሳ ወይ ሙገሳ ተቕርበሉ ዓውዲ ስነ ጥበብ እዩ ብካሊእ ኣበሃህላ ማለት እዩ። ብመንፈሳዊ ትምህርቲ ከዓ ከምኡ ብግጥሚ ኣቢልካ ንምስጋና ትጥቀመሉ እዩ። ሕጂ ሓደ ሰብኣይ ብጣዕሚ ሓያል በዓል ቅኔ እዩ ማለት እዩ። ቅኔ ዘራፊ እዩ ዝበሃል ባይዘወይ። ዘሪፉ ማለት ሲ ብኣግባቡ ቁፅሪ ናይ ቀለምን ቁፅሪ ናይ ፊደላትን ብኣግባቡ ተረዲኡ ብዘይ ቁፅሪ ምስሓት ከቕምጦ ከሎ ማለት እዩ። ተረዲእኩም? ናይ ባዕሉ ኣለዎ ማለት እዩ። ተላላታት ኣለዎ ናይ ባዕሉ ዝኾነ፣ ንኣብነት ክልተ ቤት ዘለዎ ከምኡ ጉባኤ ቃና ገለ ዝበሃል ኣሎ፣ ዘኣምላኬ የሚበዙ ሳምቲንግ ገለ ዝበሃሉ ኣለዉ። ሕጂ ካብዚኣቶም ተኣኪብካ ቅኔ ትሰርሕ ካብቶም ኣለዎም ናይ ቆፃፅራ ቀለም ማለት እዩ። ሓራይ እዚ ከምዚ ኮይኑ ሲ ንእግረ መንገደይ ፍልጠት ዝኣክል እየ ዝዛረብ ዘለኹ። ሕጂ ከምዚ ገይሩ ቅኔ ምስ ኣቕረበ ሓደ ሰብኣይ ነይሮም ምስ ኣቕረቡ ሲ ምሁር እንድዮም ሓደ ሸልካፍ ከዓ ማለት እዩ። ኣቤት ቅኔ ሎማዓንቲ ዘቕረብኩሞ፣ ኣቤት ሎማዓንቲ ዘቕረብኩሞ ቅኔ ኢልዎም ነቶም ሰብኣይ ማለት እዩ። ዋ እምበኣር ሰሚዕኻዮ እቲ ቅኔ ኢሎሞ። እወ ኣይ ንስኻ እንተ ሰሚዕኻ እንታይ ቅኔ እሞ ኮይኑ ኢልካ ኢኻ ድሕሪ ደግሚ ንስኻ ተሰሚዕኻዮስ እንታይ ዓይነት ቅኔ እዩ እሞ እንታይ ዋጋ ኣለዎ ኢሎሞ ማለት እዩ። ንስኻ ራእሳኒ ዝበልካዮ ሲ ኣወልሲ እንታይ ርእሲ እሞ ይኽእልዎ መሓርኩም መሓርኩም ንስኻ እናኢልን። ኣወላዊ ዓለም ለኻዊ እንዳተባሃለ ኣበይ ነይርኩም እባ ኣቱም ሰባት? ለቅነ ስታ ከሰምዕ ቀንየ መሲልኩም። ኣወል ስዒድሲ ንኤርሚለ እሲርዎ። ኣወል ንዓይ ኮቶ ምድሪ ሰማይ ክላገብ ከእስረኒ ይክእል እዩ። ንዕብ ኣብ ልብና ኣተው። ወይና ረግ ቤክ እንታይ ኢላ ነይራ መሲልኩም ሓደ እዋን? ኣይርድኣናን እምበር ክንፋቐር መዓስ ኢና? ምናልባት ኣይግበረለይ እምበር ሓይመ ተዝወድቕ ኢቪሲ ሰኺዑ ቀዳማይ ኣወል መተስኣኒ። ትኹብ ትኹብ ጉደፋ ታወዲ። ሓራይ ኣነ ደኣ ከምዚ ተራእዩኒ ማለት እዩ። ክዋሳእ ግዲ ወፂአ ኢለ ነይረ። ንዓለም መንጥላ እታ ወዲ። ነግረካ ኣለኹ እታ ወዲ። ካርመካ እየ ገለ ትብል ነይራ ኣብ ድራማ። በቃ ንሳ ኣብኣ ይዝከረኒ። ኣነ ሃይስኩል እንድዩ ዝዝከረኒ ኤርሚለ። በቃ ኣብኣ እየ ዝዝክሮ። ማለት ኣብታ ፊልም ንሳሲ ናግራም ነገር ኮይኑ እዩ ተዋሲኦ፣ ኣብዚ ማእኸል ኮይኑ ማለት ናግራም ክብለኩም ከለኹስ ዓርኪ ኮይኑ ናይቲ ዋና ኣፍቃሪ ንፉኣድ ማለት እዩ። መረብ እያ ከዓ ዘላ። ካሊእ ከዓ ነይሩ፣ መን እዩ ሽሙ ወደይ ደስ ክብለኒ። ኣታ ሽሞም ፅለ ኢኹም፣ እዚ ካባ ኮይኑ ዝሰርሕ ንዑ ዝቃወሞ ማለት እዩ። ብሓፂሩ ሓዋ ንዓ፣ ሓዋ ንመረብ ኮይኑ ዝሰርሕ፣ እቲ መምህር ከዓ ገለ ኣለዎ። ሕጂ ኣብቲ ፊልም ዝዋሳእ ዘሎ እዩ መሲሉ ነይሩ ኣነ። ብዘይ ዝኾነ ይኹን ምግናን ኣብቲ ፊልም ዘሎ እዩ መሲሉ ነይሩ ኤርሚለ። ዋ፣ ኣሕዋት ኢና። ሓራይ፣ ሓራይ፣ ማዕበል ክፍላይ ከምዚ ይብል። ብርክት ዝበላ ነዳዲ ዝፀዓና መኻይን ናብ ትግራይ ቀረብ ነዳዲ ንምውሓስ ይጓዓዛ ኣለዋ። ትግራይ ድማ ሽግራ ክፍታሕ እዩ። ህዝቢ ኤርትራ ግን ብቐረብ ነዳዲ ይሳቐ ኣሎ። ዋ፣ ንሕና ሽግርና እንተተፈቲሑ ከ እንታ ማዕበል ቀሊል ጌርካዮ። ቀሊል ጌርካዮ። እስኪ ይፍትሓልና እምበር እዩ፣ ንሕና እንተተፈቲሑ ዘይተመሊሱ ናባኻትኩም እንዲ ክመፅእ። ተመሊሱ ክመፀኩም እየ፣ ኧረ ፀገም የብሉን። ኣሎ ድኸ እዩ ናይ ብሓቂ። ደስ ከምኡ እንዳገበርኩም። ንውግእ ድዩ እቲ ምድላው? ኣይ፣ እሺ፣ እሺ፣ ዝርኹስ ስርዓት እንታይ እሞ ክግበር ኢልካ ኢኻ። ነዳዲ ገለ፣ ነዳዲ ሂቡ ከንድደና ደልዩ ማለት እዩ። ናቕፋ ፕሬስ። ጌታቸው ረዳ ብጽኑዕ ሓሚሙ። ትማሊ ሰሉስ ኣብ ገዝኡ ሃለዋቱ ኣጥፊኡ ዝወደቐ ጌታቸው ረዳ ኣብ ጦር ሃይሎች ሕክምናዊ ክትትል ክገብር ድሕሪ ምጽናሕ፣ ትማሊ ምሸት ናብ ኣብ ዋሽንግተን ዲሲ ዝርከብ ሜድስታር ዋሽንግተን ሆስፒታል ሴንተር ኣብ ትሕቲ ጽኑዕ ሕክምናዊ ክትትል ኣሎ። ከም ዝፍለጥ ብመስተን ጫትን ዘይንቀሳቐስ ጌታቸው ረዳ ብሕማም ሽኮርን ጸላም ከብድን ደም ብዝሕን ዝኣመሰሉ ሕማማት ብዙሕ ግዜ ናብ ጥልያንን ኢማራትን ክጓዓዝ ምጽንሑ ይፍለጥ እዩ ዝብል ርእይቶ ኣለዎ ማለት እዩ፣ ወይ ከዓ ፖስት ኣለዎ ናቕፋ ፕሬስ። እሞ ሕጂ ሲ እንታይ፣ ብምንታይ ወልከ ሕማም ሽኮር ኣለዎ? እሺ። ጸላም ከብዲ እውን ኣላቶ? እሺ። ጫት ዘይንቀሳቐስ፣ ደም ብዝሒ እውን ኣለዎ። እዚኦም ኩሎም እንተልዮም ደኣ እንታይ እሞ እዩ ክገብር እሞ? ሓቁ እዩ እምበር ክሕሞ እዩ። ኤኒዌይስ ማለት እዩ፣ ምሕረት የውርደሉ እንድሕር ደኣ ሓሚሙ ኮይኑ ከም ትብሎ ዘለኻ። ዌል፣ ዘይሓመመ እንድሕር ደኣ ኮይኑ ድማ ያው ምንም ግበር። እየ ፈሪመ እየ ኣነ ክኸይድ። ስድራ ስውእ እየ። ምዝርዛር ከይኸውን እምበር በይነ እየ ዘለኹ ኣብታ ገዛ። ምንም ወደይ ሰዊኤ። በዓል ገዛ እየ ከዓ ወነግ ተሰዊኡ። ከፍ ኢለ ኣለኹ። እንታይ ኮይነ እዚ ህዝቢ እዚ ሒዘ? እንታይ ኮይነ እዚ ህዝቢ እዚ ሒዘ? በይነ እየ ዘለኹ ኣብቲ ገዛ። እንታይ ዶ ጎዲሉኒ እዩ? እየን ዝብላ እተን ሰበይቲ። ኣነ እኳ፣ ኣነ ደሓን ኣይተገረምኩን፣ ግን እንታይ እዩ መተዓዛዘቢ እምበር ገለ ዝበሃል ደርፊ ኣሎ። እተን ኣብቲ ጥቓ ዘለዋ ሲ ማማ ይዕዘባኽን ኣለዋ፣ ረእየን እሞ ይዕዘባኽን ኣለዋ። እዚአን ንኣብነት ሕጂ ተገሪመን እየን ዘለዋ። እዚአን ኣፈን ሸፊነን ኣለዋ፣ እዘን ወላዲተይ። ማማ ካሊእ ኸዓ ኣፈን ሒዘን ከምዚ ኢለን፣ ዋ፣ እዛ ሰበይትስ እንታይ እያ ከምኡ እውን ይበሃል ድዩ? ተገሪመን እየን ዘለዋ ባይዘ። ሓደ ጎዲሉኒ እዩ? ኣይጎደለን። ይሰርሕ ምስ መሳርሕተይ ኮይነ ኣብ ቢሮ እየ ዝሰርሕ። ይሰርሕ፣ ይቃለስ። እዚ እዩ ከዓ። ስለዚ ብትኽክል እውን ኣደ ይፈቱ እየ ትግራይ። ተቃለሲ ግን የትወሉና። ኣረ፣ ከምኡ ይበሃል ድዩ? ሕፍረት እኮ እዩ። ኣነስ ትግራይ ይፈትዋ እየ ይብል። እሞ ወድኻ ሃብኒ፣ ይህቢ። እወ፣ ማዘር ከምዚ እየን ሒዘንኦ። ኣብርሃም፣ ኣቤት፣ ትፈትወኒ እንድሕር ደኣ ኮይንካ ወድኻ ሰውኣለይ ኢልዎ። ደሓን ንሱስ እኳ ኣምላኽ እዩ። ማለት ንይስሐቅ ሒዝዎ ምስ ከደ ነቲ ወዱ ክስውኣሉ፣ እስማኤል እዮም ዝብልዎ ከዓ ብእስልምና ማለት እዩ። ሒዝዎ ምስ ከደ በጊዕ ኣምፂኡሉ። ማለት ኣምላኽ ስለ ዝኾነ። ኣብ ክንድኡ ኸ በጊዕ ትቕበላ ዲኹም ኮይንክን? I don't know። ማለት ትፈትወኒ እንድሕር ኮይንካ ከምዚ ግበር ግዴታ ኣይኮነን ክንስዋእ። ክንስዋእ ንዓድና ትኽክል እዩ። ጽቡቕ እዩ ዋላ ተተባህለ ትኽክል እዩ። ግን ግዴታ ክንስዋእ ግን ኣይኮነን። ማለት መማረፂ እንተሉ ይስማማኒ፣ ካብቲ መስዋእቲ እውን ክንድሕነሉ ንኽእል መንገዲ ክህሉ ኣለዎ። እንተልዩ ማለት እዩ። እንተዘየልዩ ኢኻ ትስዋእ ግዴታ ተኾይኑካ። እዚ እኮ ዓለም ዝፈልጦ እዩ። ግን ኣብ ናትና ግን ከመይ ኢልክን ተውግዓ ኣለኽን? ትፈትዋ ዲኻ ንዓድኻ? እወ። ትፈትዋ እንድሕር ኮይንካ ተሰዋኣላ። ትፈትዋ ተኾይንካስ ንበረላ እባ። ንበረላ እባ። ተነቢርካላ ትሰርሕ። ተነቢርካላ ደሓን ተተሰዊእካላ እውን እኮ ኣይሰራሕኻን ማለት ኣይኮነን። ነቶም ካልኦት ንክሰርሑ ጌርካዮም። ግን ሞር ካብ ትስዋኣላ ወይ ከዓ እሱ ኢልካ ካብ ትመውት ንኸንቱ ዝኾነ ሲ ኢልካ ዝኾነ ኣብ ዝኾነ ተፈጢርካ ሲ ምንም እንተይገበርካ ካብ ትመውት ክሳብ ትገብር ተፀንሕ ኸ? ኣደይ ንምንታይ እዚኣ ከመይ ጌርክን ስሒትክና? ብኸመይ? ኣሜዚንግ እዩ። ኣሜዚንግ እዩ ባይዘ ኣሜዚንግ። እንታይ ደኣ ስቕ ኢለ ክፈትዋ ክበልዕ ደቀይ ክሓቁፍ በለፅ እዩ ብሓቂ። ዓድና ምዃና ነረጋግፅስ ናግድን ዝወለድናዮም ደቅና ክሞት እኒሆም ማለት ድዩ? ኸዚ ንስኽንሲ ብሱሩኸ የኾነይ ወድኽኒ ሰብኣይኽኒ ልሞትኽንሲ ጭፍርኽን ዝሰደድኽን ኸ ትመስላ ዶ ፈኸራኽኒ ጃህራኽኒ። ሓደ ሓደ ግዜ ሲ ሃምዚ ዝበልኽን ኣዴታት ትርእየክን እንተለኹሲ ኩልና ሓደ ንኹን ዝብል ዓይነት ትግራዋይ ባይዘወይ ሓሳድ እዩ። መን በኺዩ መን ክቐሪ፣ መን ሰዊኡ መን ክቐሪ ልብል ኣተሓሳስባ ተፈጢሩ እዩ። ማለት ዝሕዝን እዩ ብጣዕሚ። ብዕራይ እኳ ብዕራይ ሲ ሓደጋ እንድሕር ደኣ ወሪድዎ ቀደም ማለት እዩ። ዋ ናትካ ደሞ በይኑ ክኸውን ኮይኑ ድሓን ኢልካ ኣብቲ ቁርቁስ ገለ ይእቶ ነይሩ ኣብቲ ስጋ ማለት እዩ። ክንሕግዘካ ይበሃል ሰብ እሞ ወረ ናይ ኩለ ይኹን ሃብታም ኣብ ጥቓኻ እንተሊኡ እውን እኮ ዳርጋ ናትካ ማለት እዩ ይበሃል። ኣሽምባይ ይትረፍ ዶ ንሰብ ማለት እዩ። ሰብ እንተልዩ ተሊእና እኮ ኢና ክንከውን ንኽእል። ንዓድና እውን ተሊእና እዩ። ፍልጠት እንተለና ንዓድና ንሱ እዩ። ኣብዚ መሬት እዚ ኣብ ዝግበር ምንባር መሬታዊ እንድሕር ደኣ ንወግዕ ኣለና ኮይና ኣብዚ መሬት እዚ ኣብ ዝግበር ምንባር ውሑስ ዝኾነ ናብራ ከም ካልኦት ዓለም ንኽትነብር ምፅዓር እቲ ቀዳማይ ስራሕ። ውሑስ ናብራ ክብል ከለኹ ሰላም ዘለዎ፣ ኣብ ሓፂር እዋን ዘይትቕጠፈሉ፣ ዘይትበርሰሉ፣ ትሕከመሉ፣ ትበልዓሉ፣ ትሰትየሉ፣ እንዳጠመኻ ትነብር። ድሓን እንዳጠመኻ ንፅድቂ ተኾይኑ ካሊእ ዘረባ እዩ። ኣብዚ ዓለም እዚ ግን ከይንፀድቕ ከመይ ጌርና? እቲ ንገብሮ ዘለና ነገር ዘፅድቕ እውን ኣይኮነን። ሕጂ ምስ መንፈሳዊ ዝተሓዝ እውን ዋላ ሓንቲ ነገር የብሉን። ኣነ ግርም ካብ ዝብለን ነገር እዚ እዩ። ምስ መንፈሳዊ ኣካይዳ ዝተሓዝ እውን እኮ ተዝኸውን ድሓን ኣነ እኮ ኣብ ሰማይ ገነት ወይ ጀነት ኣለኒ በቃ ክኣቱ እየ ኢልካ እኮ ትገብሮ ኢኻ። ክሳብ ዝኾነ ይኹን ምኽንያቱ ነቲ ዝበለፀ ህይወት። ኣብዚ ግን ሕማቕ እንተጌርካ እኮ ብስሩ ገነት እውን እኳ ናይ ምእታው ዕድልካ ዜሮ እዩ። ሕጂስ እንታይ እዩ ከመይ ዝኣመሰለ ግርሕንጢጥ ዝኾነ ግዜ ኣባና ክበፅሕ ከሎ ከዓ ፍሉይ እዩ። ኣብቲ ትውልዲ እዚ እቲ ናትና ወለዶ ማለት እዩ። ናትና ፍሉይ እዩ ባይ ዘ ወይ መሞከሪ ኩሉ ነገር እዩ። ቤተ ፈተነ ዝኾነ ወለዶ ብጣዕሚ መሕዘኒ ማለት እዩ። ብጣዕሚ መሕዘኒ ኩሉ ኣባና ተሞኪሩ፣ ውግእ ኣባና ተሞኪሩ ኣሎ፣ ገለ ኣባና ተሞኪሩ ኣሎ፣ ኮሮና ኣባና ሞኪሩ ኣሎ፣ ሕክምና ኣባና ተሞኪሩ ኣሎ፣ ትምህርቲ ኣባና እዩ ዝምኮር። ንሕና ሲ መፈተኒ ቤተ ፈተነ ኮይና ማለት እዩ። ዝሕዝን ከዓ ንሱ እዩ። እተን ወላዲት ከዓ ሲ ከምዚ ተበለ፣ ከምዚ ተበለ፣ ከምዚ ተበለ፣ እወ እቲ ተሰምዕክን ኣነ እውን ይስምዓኒ ኣሎ እንድዩ። ግድን ሙማት ግዴታ ኣይኮነን። ምንባር መማረፂ እዩ። ሙማት ከዓ ግዴታ መማረፂ ዘይብሉ መማረፂ እዩ። እሺ ካብ ትግራይ ኣይወፅእን ኢሎም ዝፈከሩ ሰነ 30 ክመልስ እየ ኢለ ኢሎም ተመዛበልቲ ዘታለሉ ጀነራል ታደሰ ወረደ ካብ ገዝኦም ተሰዊሮም ይበሃል ኣሎ። ናበይ ተሰዊሮም ደኣ? ፈለግ ሚድያ ኢኹም ዝዛረብ ዘሎ ባይ ዘ ወይ ናበይ ኮን ተሰወሩ? ኣሪካ ዲኻ እንታ ሰራሕ ተኣምር ክንብል ማለት እዩ። ዓድኻ ናበይ ከይዶም? ናበይ ተሰዊሮም? ኣይስወርን እየ ዝበሉ እየ ተሰዊሮም ዶ? እስኪ ንርኢ። እሺ። እነኻን ኣይትምነን። እዚ እዞም ባንዳታት ኣቕሎ ለይምሃብ ንጸላኢኻሲ ብዲፕሎማሲ ብርድኦ ነገር ኢኻ ተዳኽሞ እምበይ ኢድካ ምሃብስ ኣይድሊ ከምቱ መራሒና ዝነገረና ማለት እዩ። እና ብጣዕሚ ደስ ዝበለትኒ መዓልቲ ንዶክተር ደብረጽዮንስ መኣዝ እየ ዝሪኦም፣ እቲ ርእሶም መኣዝ እየ ዝሪኦ፣ እቲ ግርማ ሞገሶም ኢለ ኣነ ዝሕጎስ። እና ዓድና ሰላም ክትኾን እያ። ልመን ሒዝና? ንመራሕትና፣ ንጀጋኑ፣ ፍትረ ወርቂ፣ ልከንቲባና ሒዝናሲ ኩርዓት ኢና። ትማሊ ትግራይ፣ ሎሚ ትግራይ። እቶም ትብልዎ ዋይ ዝኒኤኻ ዕደ እዩ ስኢሉ ማለት እዩ። ንመን ሒዝና? ንዓድና ሒዝና። ኣነ ንዕኡ ምስ ረኣኹ ስኢለ ሕጉስ ስኢለ ይብል ስቕ ኢሉ። መድሃኒኣለም መፂኹም ኣይሕጎስን። እንታይ መዓልቲ እዩ ወደይ? ኣይ ብሱር እንድዩ እዛ ግዜ ተስፋ ዘይብላ ምዃና። ኤኒወይስ ንዕኡ ሪኡ ምሕጓሶ ኣይኮነን ኣነ እናዲድኒ። ማለት ምርጩ እዩ። ምርጩ እዩ። ጥዑይ ዝዛረብ ሪኡ ተዝሕጎስ ግን እንታይ ክደግም ነይሩ ዳ? እንታይ ደኣ ክደግም ነይሩ? ጥዑይ ዝዛረብ እሞ እንኳዕ ኣዚስ ንመለስ ኣይረኣዮ። እንታይ ክገብር ነይሩ? እንታ ኣነስ ርእየ እየ ባይ ዘ ወይ ምስ መለስ ተኣኪበ ይፈልጥ እየ፣ ኣኪቡኒ ይፈልጥ እየ ባይ ዘ ወይ። ካብቶም ብሪልያንት ቲንክ ታንከርስ ዝበሃሉ ሰባት ማለት እዩ ሓደ ዝኾነ ሰብ ኣኪቡኒ ይፈልጥ እዩ። ብጣዕሚ ሕጉስ እየ። ግን ዝሕጎሰሉ ምኽንያት እንታይ እዩ? ብልሒ ጭንቅላት ርእየ፣ ኣፈታትሓ ፀገም ርእየ፣ ብዙሕ ነገር ከዓ ርእየ። ኣነ በይነይ ኣይኮንኩን ተደኒቐ። ስታስቲካሊ ተዘስርሖ ንባዕሉ ማለት እዩ። ብጣዕሚ ብዙሓት ሰባት ብጉዳይ መለስ ብክእለቱ ተደኒቖም እዮም። ኣነ ካብቶም ዝተደነቑ ሰባት ምዃነይ ሓደ ንኣብነት ዝገርም እዩ። ኦፍ ኮርስ፣ እንታይ እዮም ዝብሉ? ኣባይን ያላየ ብምንጭ ይደነቃል ይብሉ እዮም ኣምሓሩ። ንኣባይ ዘይረኣየ ብዓይኒ ማይ ይድነቕ ይብሉ። እወ፣ ትኽክል እዩ። ከምዚ ዝኣመሰለ ሕጂ ተደኒቐ ኣነ ገሪሙኒ ክብል ይኽእል እዩ ሓደ ሰብ። ስፔሻሊ ስፔሻሊ እዩ ንዕኡ፣ ፍሉይ ነገር እዩ ርእዩ። ግን ኣነ ዋላ ከምኡ ኢሉ የድንቆም እሞ፣ እቶም ዝብሎም ዘሎ ሰባት እንታይ እንታይ ስለ ዝገበሩ እዮም ንኣብነት እቶም ኣሕዋቶም ሃፍቲሞም? እዚ እኮ ክሓትት ኣለኒ። ንኣብነት ኣነ ክሓትት ኣለኒ። ኣይተ ዳዊት ገብረ እግዚኣብሔር ዝበሃሉ በዓል ሃፍቲ ኣለዎ ሓዋ ንወይዘሮ ፈትለወርቅ እንተጋዳሊት ማለት እዩ። እንታይ ፋብሪካ ሰሪሑ፣ እንታይ እንታይ ዝበሃል ፕሮብሌም ፈቲሑ፣ ክንደይ ገንዘብ ኣውፊሩ፣ ንሓንቲ ዘወፈሮን እቲ ዝረኸቦን ክነመጣጥኖ ምእንታንሲ ኣብ ምንታይ ዝበሃል ይዓዪ? ንህዝቢ እንታይ እዩ ዝጠቅም? ንኣብነት ናቱ ስራሕ ኣይፍለጥን። All of a sudden he is rich man። ስእሉ ድንገት ሃፍታም እዩ። እወ ፅቡቕ። ከምዚኦም ዝበሉ ሰባት ኣብ ዘለዎ ንሳ ሓዋ ሃፍታም ገይራ ንኣብነት ኣትሊስት ናተይ ሓወይ ድኻ እዩ። እሞ ኣይንመጣጠንን ዘለና። ትማሊ እውን እኮ ተዛሪበ እየ ብዙሕ ግዜ ማለት እዩ። ኣቦኻ ኣብ ክስታይ ከይዱ ክሕከም ይኽእል እዩ። ናተይ ኣቦይ መሐከሚ የብሉን። ሽብጢ ቀጥቂጡ እንዳተሓፀበ ነይሩ። ካብኡ እንድሓር እዩ ሕጂ ንእሽተለይ ማለት እዩ፣ ዝተወሰነ ነገር ከመሓይሽ ክኢሉ ነይሩ። ንሳ እውን ተመሊሳ ዳርጋ ትውሰድ ኣላ። እንታይ እዩ ደኣ እሞ ተፈላላይና ደኣ? ኣብ ምንታይ ደኣ እዩ? ርእሲ እንድሕር ደኣ ኣሎ ኮይኑ ሲ ከምዚ ዝኣመሰለ ጥሜት እሞ ሰብ ሰርሖ ፀገም፣ ዕርቃን፣ ጥሜት፣ ሓሳረ መከራ እናሃለወስ ኣበይ ደኣ እኒአ፣ ኣበይ ደኣ እኒአ እቲ ርእሲ? ሓመድ ካብ ላዕደ ዝበለ ሰልጠነ ሓቂ ከምዚ ክኾነ ከሎ ማለት እዩ። እምበር ኣነ ኣይዛረብን ነይረ ንውልቀ ሰብ። ርእይቶኻ ኢለ እየ ዝዛረቦ፣ ሕጂ እውን ከምኡ እየ ዝሓልፎ። ግን ከምዚ ዝበለ ስቕ ኢሉ ናይ መወዳእታ መምለኺ ውልቀ ሰብ፣ ኣምለኽቲ ውልቀ ሰብ ማለት እዩ። ዘምልኽ ውልቀ ሰብ ኣይምልኽን እዩ። መድሃኔ ኣለም እዩ ዝምለኽ። ኣታ ፈጣሪ ጥራሕ እዩ ዝምለኽ። ማለት ንዑ ኢኻ ትሰግድ ዋላ ሳምቲንግ ትብል። ክትንእድ ተኮይንካ እውን ትንእድ ኢኻ እኮ። ፍልጠቱ ክእለቱ ግን ክሳብ ክንዲ ዝኣክል ንዓኹም ሒዝና ገለ፣ ከም ንዓኹም ሒዝና እንድሕር ኢልካዮም ኣሽምባያ ዶ ከምኡ ኢልካዮም ሲ? ኣሽምባያ ዶ ሓሲና ነቢሕና፣ ኣስሓቅና ነቢሕና እኮ ዕውራት ወሊድና ኢላ ከልቢ። ኣሽምባያ ከምኡ ኢልካዮም ዳሕይ ታውግእ በል ከምፅልካ እዮም። በል ንዖም ሒዝካ ተዋጋእ እየ ኢኻ። ኣነስ ኣይሕግዘካን እየ እዩ። ኣይሕግዘካን። ረእየ ኣብዚኣ እኒ ኣይሕግዘካን ይብለካ ኣሎ ካሊእ ሰብ። ኣለኹም ፕሪሚስስ ብምሉኦም ትኽክል እዮ፣ ግን ሓቢርናኩም ናብ ኲናት ኣይንኣቱ እዩ። ንዓኹም ሒዝና ኲናት ኣይንጅምር ብስሩ። ምኽንያቱ መወዳእትኡ ኪሳራ፣ ዕንወት፣ መስዋእቲ፣ መቑሰልቲ፣ ስንክልና ምዃኑ ንፈልጥ እዩ። ንስኹም ማለት ትማሊ ብቐትማሊ ባዕልኹም መሪሕኹም ኣጋዲልኩም ኣዕጢቕኩም ለሰለፍኩሞ መናእሰይ ብኣግባቡ ክትሕክሙ ክትንከባኸቡ ቆላሕ ኢልኩም ክትርእዩ ለይትኽእሉ ሰባት ኢኹም። ንስኹም ማለት ኣይኮነ ዶ ክትሕክሙ ክትንከባኸቡስ ቁፅሮም እውን ትኽሕዱ ሰባት ኢኹም። 1 ሚልዮን እኮ ቁጥር ነው። 1 ሚልዮን ሞይቱ ዝበሃል እኮ ፖለቲካ ኢልኩም ኣብ መድረኽ ኦፊሻል ተውግዑ ሰባት ኢኹም። ስለዚ ንዓኹም ኣሚንና እታ ክንደግም ትማሊ እንታይ ረኺብና እዩ እሞ ሕዚ ካልኣይ ከዓ ደድሕረኹም ኬድና ናብ ኲናት ክንኣቱ። ስለዚ እታ ዓባይ ናይ ሰብ ፍርሒ ስግኣት ሕዚ ኣብ መሬት ንሳ እያ እኒኣ። ፀላኢ የብልና። ካብዚኣ ክገልል ናብ ወርቂ ከይዱ ዝፈሓረ ግን ኣምፂናዮ ኢና። እዚኣ ድያ ግፋ? እዚኣ ድያ እታ ግፋ? ኣብ ወርቂ 200፣ 300 መንእሰይ ሒዝና ለየጋደለ ለየጋደለ ምሚ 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 ኣቢልና ላብቲ ዝኸዶ ሰብ ከይዶም። እዚ ረእይዎ። እዚኣ ድያ እታ ግፋ እዩ ዝብሎም። ነቶም ወለዲ ኣኪቡ እንታይ እዩ ዝብሎም? እዚኣ ድያ እታ ግፋ ይብሎም። ንሳቶም ሕጂ ይፈልጡ እዮም እኮ፣ እዚኣ ድያ እታ ግፋ ኮይና፣ ናብ ወርቂ ከይድና። ወርቂ ክሓፅቡ ከይዶም መናእሰይ። ኣብኡ 300 መናእሰይ ረኺብና። ካብኣቶም ምሚ ምሚ ኣቢልና ዘይተጋደሉ ቅድሚ ሕጂ ዝበልናዮም ኣእቲናዮም። እዚኣ ድያ እታ ግፋ? እንታይ እያ ክትከውን ነይርዋ እታ ግፋ? ብሰማይ ድያ ክትከውን ነይርዋ? ብኣውሮፕላን? ማለት መካናይዝድ ብዝኾነ መንገዲ ክትገፍፍ? ከምኡ ድዩ ነይሩ? እንታይ ድያ እታ ግፋ? ኣነሲ ብጣዕሚ ፍሉይ ዝኾነ ነገር ክነግረካ ማለት እዩ። ፍሉይ ዝኾነ ነገር ክነግረካ፣ ናይ ብሓቂ ልቢ ተዝህልወካ፣ እቶም ተዛረቦም ዘለኻ ሰባት ረእዮም። እንታይ ይመስል ገጾም? እንታይ ይመስል መልክዖም? እንታይ ይመስል ሃለዋቶም? እንታይ ይመስል ህይወቶም? እስኪ ርእይ የብሎም፣ ስቕ ኢልካ ጥምት ኣብሎም። ኣይከፍኦምን? ሲሪየስሊ ከፊእዎም እዩ ብጣዕሚ። ብጣዕሚ ረእይዎም። ረእይዎም እሞ እቶም ወለድና ማለት እዩ። እቶም ወለድና ሲ ንሱ ክዛረቦም ከሎ ንሳቶም እንታይ ይመስሉ ረእይዎም። ዋ፣ ኣታ ናይ እዚኦም ግፍዒ ብስሩ ከቢድ እዩ። ከምዚኦም ዝኣመሰሉ ሰባት ኣነ ግፍዖም ብጣዕሚ ሓያል እዩ። እንታይ ገበሩ ኢኻ ትብሎም ሕጂ ነዚኦም? እዚኣ ድያ ግፋ? እዚኣ ድያ እታ ግፋ? ኣብ ወርቂ 200፣ 300 መንእሰይ ሒዝና ለየጋደለ ለየጋደለ ምሚ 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 ኣቢልና ላብቲ ዝኸዶ ሰብ ከይዶም። እዚ ሓጎጎ ናበይ ሰብ ናበይ ዝኸዱ እዮም ከይዶም? ናበይ ዝኸዱ ከይዶም? ናብ ሻዕብያ ድዮም ከይዶም? ሱዳን ዲኻ ልኢኽካዮም? ብዓፋር ዲኻ ሰሊፍካዮም? ናበይ ደርብኻዮም? ናብቲ ዝኸዶ ሰብ ኢሉ። ሰብ ዳ ናብ ብዙሕ እንዲ ዝኸድ። ብልዮ፣ ከምዘይወርድ ግበርዮ እናበልና፣ እዚ ህዝቢ እዚ ሲ በዓል ዋንኡ መን እዩ? ኩሎም ኣብቲ ሲቪል ሰርቫንት ዘለዉ ብምልኦም ብሜዲካል መንገዲ ጥዒኖም ተረጋጊጹ ይጋደሉ። ሓያል መማረፂት መፅያ ኣላ ሕጂ ማለት እዩ። ተኣትዋ፣ ንስኻ እውን ተኣትዋ። ትስለፍ ዶ ንቕድሚት? ትረጋገፅ ዶ ጥዕናኻ? ሓሚመ እየ፣ ከምዚ ገይረ እየ ዝበሃል የለን። ባዕልኻ ኣምፂኻ ደኣ መን ደኣ ከኣትወልካ ደኣ? ተኣቱ ዶ? ኩላኻ ትምርመር ዶ? ተኣቱ። በቃ ከምኣ ትኸውን እታ መፍትሒት። ደሓን ሽዑ ምእንታኻ ኢልካ ቃልሲ ይትረፍ ገለ ክትብል ምእንታን። ጨንቑና እኮ ግዴታ ብስሩ እንታይ ኢልካ ከም ዝንገር። ቃልሲ፣ ውግእ፣ ገለ ዝበሃሉ ነገራት ብምልኦም ብኸመይ ጌርካ ነቲ ህዝቢ ከም ተረድኦ ንስኻ ኣይፈልጥን፣ ግን ንሕና ኣየድልን። ብሰላማዊ መንገዲ ነገራት ይወድኡ። ሕጂ እውን ብሰላማዊ መንገዲ፣ ጽባሕ እውን ብሰላማዊ መንገዲ፣ ድሕሪ ጽባሕ እውን፣ እቲ ናይ ትማሊ እውን ከምኡ እንተዝኾን ነይሩ ደስ ምበለና፣ ግን ሕሉፍ እዩ። ኣብ ጥፉእ ኣይትዛረብ ክፉእ ኢሎም ወለድና። ኣብ ጥፉእ ኣይንዛረብን፣ ግን ኣብ መጻኢ። ምኽንያቱ ንምንታይ ኣብቲ ዝሓለፈ እዋን ስቕ ኢልና ዘይንዛረብ ዘለና? ከምዚ ጌርኩም ተሳሒትኩም ገለ ዘይንብል። እውን ኣይንገብሮን ኢና። እንተገደደ ነቲ ዝመጽእ ጽባሕ ግን ዝኾነ ሰብ ዝተረድኦ፣ ዝኾነ ሰብ ገለ ዝተወድኦ ክገድፎ ይኽእል እዩ ውግእ ማለት። ልቢ ኢልኩም እንተትሰርሑ ነይርኩም፣ ኮነ ኢልኩም እንተትወፍሩ ነይርኩም እኮ መትረፍኩሞ ነይርኩም። ክተትርፍዎ ስለ ዘይትኽእሉ እኮ ይኾነን ከምኡ ዝኸውን ዘሎ። ክተትርፍዎ ድሌት ስለ ዘይብልኩም እንድዩ። ሕጂ መን እዩ በዓል ዋንኡ? ተጋደሉ። ይጋደሉ። ዋ። ስለዚ እታ ምግዳል ባዕልኻ ትጅምራ። እቲ ካሊእ ኣብ ሓላፍነት ዘሎ እውን ለጋድል ፈዚካሊ ዓቕሚ ተልዎ ይጋደል፣ እንተዘየለ ድማ ውላድ ተልዎ ዝበፅሐ ብቲ ሕግን ስርዓትን የጋድል። ሰብ ክተእምን እስኻ ናይ ተግባር ሰብ ክትኾን ኣለካ። ኣብ ዘይምልከቶ ኣትዩ። ኣብዚ ምርኩትኳት ዶ ሳምቲንግ ዶ ኣብ ዘይምልከቶ ኣትዩ። ኣብዚ እንታይ ይብል? ናይ ኣዳማቱ ባሕሪ ክወርር ሎሚ ወሓጥናኩም መጻናኩም እናበለ። ወፍሪ ዘበት ንብሄራዊ ውርደት ይብል። እቲ ቴማ ማለት እዩ። እቲ ቴማ እንታይ እዩ ዝብል? ወፍሪ ዘበት ንብሄራዊ ውርደት። ከም ብሄር ኣይንዋረድን ኢና፣ ወፍሪ ዘበት እዩ፣ ዘበት እዩ ይብል። እቲ ወግዒ፣ እቲ ቴማ መልእኽቱ ዘየድልዮ ባሕሪ ወሲዱ እዩ ዝብል። ባሕሪ ኣለካ ዶ ንስኻ? ተልካዮ ሕጂ ነዚ ሰብኣይ እዚ ክነግረኩም ማለት እዩ። ኤርትራውያን ብደንብ ልቢ ግበሩ። ባሕሪ ኣለካ ዶ ንስኻ? ንኣብነት ኦን ትገብሮ ባሕሪ፣ ትግራይ ባሕሪ የብላን። ብዛዕባ ኣየናይ ባሕሪ ዲኻ ትዛረብ ዘለኻ? ብዛዕባ እቲ ናይ ኤርትራ ዘሎ፣ ብዛዕባ እቲ ናይ ሻዕብያን ሙሉኦም ኤርትራውያን ናተይ እዩ ኢላሲ ምንም ዝኾነ ማይ እንተየስተየቶም ካብኡ ዓሳ ተየብልዐቶም ዘባረረትሉ ባሕሪ ንምውፃእ እኳ ደረቕ ኮይኑ ከይጥቀምሉ ባሕሪ ዝኾነ ማለት ብዛዕባ ኣንሱ የውግዕ ወይ ብባሕሮ የተጠቐምሉ ወይ ብገለ የተጠቐምሉ ማለት እዩ። መቕተል ሞት። ሕጂ እንታይ ይብል እቲ ፕሮፓጋንዳ ንባሉ? ብሄራዊ ውርደት ይብል ጸኒሑ ብዛዕባ ባሕሪ የውግዕ ኣሎ ፍቲ ዘሎ ተዋቂዕካ እዩ ዘሎ። ተኣረመሉ ሓወይ ናተይ። ምስ ዕጥቅኻን ምስ ድድይትካን ተዋቂዕካ እዩ ዘሎ። ትፈልጥ ኢኻ ከም ዝተዋቃዕካ ግጥም ኣቢሉ። ብሄራዊ ውርደት በዚ መጺእና ባሕሪ ኢና ንሕሉ ዘለና። ናይ መን ባሕሪ ትሕሉ ኣለኻ እንድሕር ዘይብልካ ኮይኑ? የብለይን እኮ ኢኻ ትብል። ሕጂ ኣነ ብዙሓት ሰባት ሲ ተቐይሞም ንለም ቅነ። ንምንታይ? እዚ ባሕርስ ናይ ወለዲ እዩ ክጥቀመሉ ይኽእል እየ ገለ ኢለስ ብዙሓት ሰባት ኤርትራውያን ሕጂ ኣለዉ ማለት እዩ። ርእይቶ ይጽሕፉለይ። ኣንታ ቆልዓ ጥዕና ኣለካ ድዩ? እዚ ሉዓላዊ ባሕርና እዩ ይብሉ። ወባሕሪ ሕጂ ብሉዓላዊ ተመዝጊቡ ኣብ ዓዲ፣ ኣብ ኤርትራ ትበሃል ዓዲ ውሽጢ እዩ ዝርከብ። ዋላ ሓንቲ ነገር የብሉን። ኣይ ዘይፈልጥ ኮይነ ኣይኮንኩን። ዓለም ዝሞቆ እዩ ገለ። ኣነ ናይ ወለዲ እዩ እየ ኢለ እምበር ይግበአኒ እየ ኢለ። እዚኦም ይግበአና እዩ ኣይብሉን፣ ውሽጣውያን እዮም። እንታይ ደኣ ኢኻ ክትገብር ደኣ ተድሕኖ ዘለኻ ዘይግባእካ ተኾይኑ? ኣይ ናይ ሓባራ ጸላኢ መጻና ስለ ዘሎ ንዕኡ ክንብል። እሞ ናይ ሓባር ጸላኢ መጻካ እንድሕር ኣሎሲ ንምንታይ ካብ ናይ ሓባር ጸላኢ ኢልካ ትገጥሞስ ናይ ክልቲኦም ዓራቃይ ኮይንካ ደኣ ናይ ሓባር ሸምጋላይ ደኣ ዘይትኸውን እንተኢልካዮ ኸ? ኖ፣ ከምኡማ ኣይትበለኒ። ምኽንያቱ እዚ እኮ ክጎብጠና እኮ እዩ ንዓና ዝመጽእ ዘሎ ይብለካ። እሹ እሞ ክጎብጠና እንድሕር ኮይኑ ከምቲ ዝብለካ ዘለኹ እኮ እዩ እቲ መንገዲ። ሓደ እቲ ትማሊ ጎቢጥና ነይሩ፣ ሎማዓንቲ እቲ ጎቢጥና ነይሩ፣ ምጉባጦም ኣይተርፍን ዘሎ ክልቲኦም። ስለዚ ንስኻ ኸዓ ናይ ሓባር ጸላኢ ኣለኒ ኢልካ እንድሕር ደኣ ትበገስ ኮይንካ፣ ንክልቲኦም ትማሊ ተባኢስካዮም ነይርካ፣ ሎማዓንቲ ትዕርቆም እንድሕር ክኢልካሲ፣ ንምንታይ ድልድል ኮይንካ ዘይተቕርቦም፣ ዘይተራኽቦም እሞ፣ እቲ መንገዲ ናይ ንግዲ ነዊሕ ጌርካዮስ ኣብ ማእኸል ኮይንካ ንስኻ ደኣ ተጠቃሚ ደኣ ዘይትኸውን ንስኻ ሰንሰለት። ከምኡ እንተ ኢልካዮ፣ ኖ፣ ከምኡ ኣይኸውንን እዩ። ከምኡ ኣይኸውንን እዩ። ትሕጃ ኣሎ። ምዕራብ ትግራይ ከ? እሞ እሺ በል፣ ምዕራብ ትግራይ እንድሕር ደሊኻ እማ ንምዕራብ ትግራይ ትኽክል ኢኻ። ምዕራብ ትግራይ ነፃ ክወፅእ ኣለዎ። ካብ መን እዩ ግን ነፃ ክወፅእ? ካብ ሓይልታት ኣምሓራ ሒዞም ኣለዉስ ንሳቶም ካብኡ ነፃ ክወፅእ ኣለዎ። ምስ ኣምሓራ ደኣ እሞ ፅምዶ ጌርና እንዲና መሊስና በቲ ሓደ ወገን። ኣይንዛረቦምን ንዕኦም። መን ደኣ ኢኻ ትዛረቦ? ማእኸላይ መንግስቲ እያ ክንዛረቦ ንኽእል ሕጂ ኣብዚ ሰዓት እዚ። ከምዚ እንዳበለ ኣተዓማማት ማለት እዩ። ዘይኮነ ማለት እዩ። ኤ ትሕዝ፣ ቢ ይሕዝ። ተረዲኻ እንዲኻ? እቲ ኮኔክሽን፣ እቲ ዶታት ከየራኽብ ምእንታን ማለት እዩ። ኮኔክቲንግ ዶትስ ዝበሃል ኣሎ። ብገስሲ ሓደ ሓበሬታ እንድሕር ጠፊእካ ንዕኦም ብምርኻብሲ ዝኾነ ናይ ባዕልኻ መንገዲ ክትሰርሕ ትኽእል ኢኻ። እዚ ኮነ ኢሉ፣ ኮነ ኢሉ ማለት እዩ። ኮነ ኢሉስ ከምዚ ዝበለ ሓይሊ እዚ ብምሉኡ ንብሄራዊ ውርደት ዘበት ኢሉ ብድሕሪኡ ፖስት ይገብር፣ ብዛዕባ ባሕሪ የውግዕ። ባሕሪ ኸ ናትካ ዶ ኸ እዩ? ኣይናተይን። ንምንታይ ደኣ ትዋግኣሉ? ሱቕ ኢሉ እዩ። በቃ ሱቕ ኢሉ ኣይፍለጥን እዩ። ንምንታይ ከም ዝዋግኣሉ ኣይፍለጥን። ምስ ኤርትራ ዘሎ ምትሕርፋፋት ንሪኦ ኣለና። ናይ ውክልና ኹናት ኣብ ሱዳን ኣትዩ ዝሰርሖ ዘሎ ስራሕቲ ንሪኦ ኣለና። ምስዞም ናይ ድሕንነት ሕቶ ዘለዎም ሓይልታት ንሕና እውን እዚ ጸላኢ እዚ ከይጠፍአን ከይተቐበረን ክንነብር ከም ዘይንኽእል ናይ ድሕንነት ሕቶ ኣለና። ስለዚ ምስዞም ሓይልታት እዚኦም ብሓባር ኮይንካ ምስራሕ ግድን ይብል። ከም ውድብን ከም ህዝብን ድማ ሓቢርና ንሰርሕ ኣለና። ኢትዮጵያ ትበሃል ንኤርትራ ፈተና እያ። ተመልከትዋ። በባሌም ሆነ በቦሌ ዓሰብ ምርካብና ኣይተርፈናን ኢሉ። ብርግጽ ክገልጾ ከሎ ፖርት ሃኒጽና ኔርና፣ መንገዲ ሃኒጽና ኔርና፣ ሪፋይነሪ፣ ኤርፖርት ገለ ሃኒጽና ኔርና ኣብ ዓሰብ። ስለዚ ብምሉኡ ከምኡ እዩ ተሪፉ ኢሉ። ናይዚ ምሕታት ይከኣል እዩ፣ ሕጋዊ ሕቶ ምግባር ይከኣል ኮይኑ። ዓሰብ ናተይ እዩ ምባል ሓንቲ ሉዓላዊት ሃገር ጥሒስካ መሬታ ናተይ እዩ ኢልካ ንምሕዳግ ምምኳር ግን ወንጀል እዩ፣ ወንጀል እዩ። ሕራይ ወንጀል እንድዩ ማለት ወንጀል ኣይኮነን ኣይብልን፣ ወንጀል እዩ። ሓንቲ ሉዓላዊት ዓዲ እንድሕር ደኣ ጥሒስካያ፣ ናይ ባዕሉ ዝኾነ ዓለም ለኻዊ ሕጊ ኢንተርናሽናል ሎው ስለ ዘሎ ብኡ ትኽሰስ ኢኻ። ናይ ሉዓላዊት ዓዲ ሕጊ ምጥሓስ ግን፣ ምጥሓስ ድማ ኣይከኣልን። ምጥሓስ ኣይከኣልን። ሕጂ መንግስቲ፣ ማእኸላይ መንግስቲ ኢትዮጵያ፣ መንግስቲ ብልፅግና ማለት ብሓፂሩ፣ ሰራዊት ሻዕብያ እዚ ሉዓላውነት እዚ ኣይፈልጡን እዮም። ኣብ ናይ ትግራይ ጉዳይ ክኾን ከሎ ሉዓላውነቶም ጥሒሶም ነንባዕላቶም ናይ ምትሕጋዝ ወፍሪ ዶ ገለ ገይርና ኢሎም ድቑስ ኣቢሎምና እዮም። መወዳእቱ ግን እንታይ ኢኻ ትብል ኣለኻ ንስኻ? እዞም ሓይልታት እዚኣቶም ሲ ዝኾነ ይኹን መባእሲ ዘይብሎም እንተሎ ብመን ተባኢሶም? በታ ውሽሞኦም ዝኾነት ሰበይቲ፣ ንሳ ከዓ መን እያ? ትግራይ። ብኣ ተባኢሶምስ ተባኢሶም እዮም። እሞ ሕጂ ምስቲ ሓደ ኮይነ ትብል ኣለኻ። እንታይ እዩ ተፈላላዩ? ክልቲኦም ትዕረቑ ተለዉ ኣብ ልዕሊ ትግራይ እንዶም ዘኒቦም ዘሚቶም። ክልቲኦም ክበኣሱ ከለዉ ኣብ ልዕሊ ትግራይ እንተኮይኑ ትውግእ ሲ እንታይ እቲ ተፈላላይ? ሃይለ ኣብዚ ዘለካ ኣስሊሕካዮ ትፈልጥ ዶ ሕጂ ንኣብነት ንስኻ? ካልኣይ ተሟጓታይ ኣይኮንካን። ኣለዋ ሽንጣ ገቲሮም ዝማጎቱላ ብጣዕሚ ኣዝዮም ምሁራት ዝኾኑ ብዛዕባ እቲ ጉዳይ ባሕሪ ዝማጎቱ፣ ክማጎቱ እንድሕር ደልዮም ክማጎቱ ይኽእሉ እዮም። ኦፍ ኮርስ ኣነ ናይ ባሕሪ ጉዳይ ናብ ሞገት ክቐርብ የብሉን በሃላይ እየ። ንምንታይ? ሱቕ ኢልካ ሃቦም ኣይትሃቦም ገለ ብዝብል ከም እንታይ እዩ ዝበሃል ልቓሕ ናይ እንዳባሓጎይ እውን ኣይኮንኩን ዝሪኦ። ብጥቕሚ እዩ ክተሓሓዝ ዘለዎ። በቃ ማይ ማይ እዩ። ክደረቕ እውን ይኽእል። ጠቓማይነቱ ንበዚ ሕጂ ዘይክጠቅም እውን ይኽእል እዩ፣ ኣይፍለጥን። ንሓዋሩ ሲ እንታይ ዓይነት መጓዓዝያ ሲስተም ክፍጠር ይኽእል ናይ ንግዲ ኣይፍለጥን። ግን ክሳብ ሽዑ ክትጥቀመሉ ክትክእል ኣለካ። ሪሶርስታት ሲ ዩዝፉል ኣብ ዝኾኑሉ ሰዓት ኢኻ ክትጥቀመሎም ዘለካ። ንሓዋሩ ብባሕሪ ኢና ክንጓዓዝ ሰባት፣ ብኣንደርግራውንድ ኢና ክንጎይ፣ ብህዋ ጥራሕ ኢና ክንከድ። ካልኦት ጃያንት ዝኾኑ ናይ ትራንስፖርቴሽን ሲስተም ብሓደ መዓልቲ ዘብፅሑ ክህልዉ ድዮም ካብኡ ዝሓሹ ኣይፍለጥን። ግን ክሳብ እቲ ዘለናሉ እዋን ክትጥቀመሉ እንድሕር ኮይንካ ከዓ ናይ ግድን ሓደ ባሕሪ ክትጥቀመሉ እንድሕር ኮይንካ ንናይ ንግዲ መእተውን መውፅእን ኢኻ ሓቀይ ትጥቀመሉ። ካሊእ ዶ ትጥቀመሉ ኢኻ? እንድሕር ተውፅእ ኮይንካ፣ ተእቱ እንድሕር ኮይንካ ኣቑሑት እኮ ክትሸጠሉን ክተመሓላልፈሉን ኢኻ እኮ ትጥቀሞ። ናይ ፖርት ክራይ፣ ናይ ገለመለ እኮ ኢኻ ክትጥቀም ትኽእል እምበር ካብቲ ባሕሪ ሰቲኻ ኣይትውድኦን እኮ። ኣታ እቲ ርእስኻ እንዶ ስራሕዮ እንታ ብምንታይ እየ ተመሪቑ ዝበሉኻ? ብሃይድሮሊክስ ኢንጂነሪንግ ብኸምኡ ተመሪቕካስ ከመይ ገይሮም እዮም እዞም ካልኩሌሽን? እንታይ ደኣ ኢኻ ክትገብረሎም እስከ? ስም ሓደ ኤርትራዊ ተኮይንካ ንስኻ ሃይለስ እንታይ ደኣ እዩ ክገብረሎም መንግስቲ ኤርትራ? እንታይ ደኣ ክገብረሉ እቲ ባሕሪ? ኣይጥቀመሉን። ባዕሉ ዝገበሮ ይግበሮ እንታይ ይግድሰካ ኮይኑ። ዋእ ክትጥቀም እንድሕር ኮይንካ ሕጊ እውን እኮ ኣሎ እዩ። ካብ ጎረቤታ ኣሰማሚዕኻ ነታ ጎረቤታ ከይድካ ሓቢልካ ሓባቢልካ ክትጥቀም ከም ዘለካ እውን እኮ ሕጊ እኮ ኣሎ እዩ ማለት እዩ። ኦቨርሲ ኣግሪመንት ዝበሃል ምስታ ጎረቤት ዘላ ምስታ ወናይቲ ባሕሪ ምስኣ ተሰማሚዕኻ ናይ ሓባር መሰረተ ልምዓት ወይ ከዓ ትሕተ ቅርፂ ተኺልካ ወኒንካ ኣብ ሓለውኡ ተዋፊርካ ገለ ክትጥቀመሉ እውን እኮ ምሕባል እውን እኮ ኣሎ። ሓቢልካ እውን ኣይሰምዕን እቲ ሰብኣይ። ከምዚ እንታይ ዝበሃል እዩ? እምኒ እዩ፣ ዓብዪ እምኒ። ኮሪኻ እውን ኣይሰምዕን። ጥዑይ ዘይኮነ ነገር ዘይሰምዕ ሰብ እንድሕር ኮይኑ ሓቢልካ እውን ትሕጊ እውን ኩሉ ኣይሰርሕን ኮይኑ ናብ ሓይሊ ተኣትዩ እምበር መጀመርያ እኮ መርሓያ ደው ነበረን ትማል ኣነ ዶ ኮይኑ ከምኡ ኢለ እንካ እዚኣ እታ ቁልፊ በቃ። ኣይ ሃይለ ሃይለ ባባ ዮናስ ዝኾነ ዘረባ ኣለዎ። ኤኒወይስ ሃይለ ክምህረካ እዩ ባባ ዮናስ ክላስ። ሰልጠነ መዓዝ ኢኻ ትራኸብ? ሕጂ እኮ እንደ ሰፕተምበር ግን ዓድመኒ ክብሎ እየ። ሴፕቴምበር። ትዛረቦ ኣለካ? እወ፣ ናይ መልእኽቲ። ናይ ምንታይ? ካብ ኣምላኽ ዝመፀ ኣሎ፣ ብዙሕ ሰብ ክጠፍእ እዩ። እዝግዮ። ኣታ ባባይ ንቐፃሊ ዓመት ስባ ሰላም ክንከውን። እወ፣ እሞ ሰላም ክኸውን እኮ ጓሂ። እቶም ሰላም ዘይደልዩ ክኸዱ ኣለዎም። ናበይ? መቃብር ሓርበኛ። ይቐልድ እዩ ዘሎ። እንድሕር ደኣ ኣብ ግዚኡ እንተዘይተኣሪሙ፣ ኣብ ግዚኡ እንተዘይተዓርዩ፣ ጽባሕ ንግሆ እዚ ቃልሲ ነበራ ነበረ ስለ ዝኸውን፣ ስለ ዝስምዓኒ ይዛረብ ኣለኹ። ስለዚ ኖ ኖ ከም ዘለዎ እዩ ዝኸይድ፣ ጽቡቕ ኢና ዘለና ድሕር ደኣ ትብሉ ኣሊኹም። ድሕር ደኣ ትብሉ ዘለኹም ኮይንኩም ሲ ኣረድእዎ እዩ፣ ኣረድኡና እዩ። እሺ እንታይ ድዩ መሊሱሉ ሕጂ? ማለት ክእረም ኣለዎ እዩ ዝብሎ ንሱ። ደጀን። ማለት ከዓ እቲ ቃልሲ ዝመስረተ እዩ። ኪሮስ በሎ፣ መጨጮ በሎ፣ በየነ በሎ፣ እሶም ኣብ ዘለዎ እዮም። ኤኒታይም ኣባይ እዮም ክኾኑ ንሳቶም ዘምፅእ ሰባት ክውስኹ። ኣበይ ናይ ሕገ ጽዲቅካዮ ከምኡ ኣብኣ ክኾኑ ኩሉ ግዜ? ደስ ዝበሎም ሰባት ይሰርሑ። ሕጂ እዞም ትብሎም ዘለኻ እዞም ስሒቦም ኣበይ ናይ ሕጊ ጸዲቁ ንሳቶም ጥራሕ ነቲ ግንባር ክመርሕዎ ሲ ኣበይ ናይ ሕጊ ጸዲቁ? ንጻድቃን ንጌታቸው እቶም ካልኦት ዝተረገሙ መጨረሻኹም ናይ ይሁዳ ይኹን ዝተባሃሉ ሰላም ኢና ንደሊ። መን ኮይና ዝደሊ? ህዝቢ ትግራይ ኮይና ትደሊ? ፌዴራል ከድካ ከዓ ኣጥፋእዮም። ክልቲኦም ከይኖም። ሕዚ እንታይ ኮይና? ጥራሕ ግን ተዳለዉ። እዚ ነገር ክመፀኒ ኢልካ ተዳለዉ። ኣይትጠራጠር፣ ፀላእትኻ ብርሑቕ እዮም፣ ኣብኡ እዮም ዝተርፉ። ምድላዋትካ ምስ ረኣዩ። ደመቀ ዘውዱ ዝበሃል ክንደይ ሚልዮን ዶላር ቅርሺ ናይ ምዕራብ ትግራይ ናይዞም ኣሕዋትና ሃፍቲ እዩ ወሪዱ። ምስዚ እዮም ከይዶም ኮፍ ኢሎም ዘውግዑ እዞም ረሳሓት እዚኦም፣ እዞም ውዳቓት እዚኦም። ካብ ስጋ ኣድጊ ንታሕቲ እምበር ንላዕሊ ዋጋ ዘየምፅኡ። ትግራዋይ ተተጓንዩ። ሕጂ ከመይ መሲልኩም? እዚ ከም ዝሪኦ ዘለኹ ተኮይኑ፣ ብጣዕሚ ኣብ ህይወት ሱቕ ኢሉ ምንጅኽጅኽ ኢሉ ተስፋ ቁርፅ ኣቢላ እንዲ ዘሎ ነታ ህይወቱ፣ እታ ፀጉሩ እውን ኣብ መወዳእቱ ክትከድዖ ኢላ እንዳጓሃየ እዩ። ብጣዕሚ ይጉሂ እዩ ዘሎ። እቲ ጓሂ እውን ንሱ እዩ ዘሎ። ንሕና ምስኡ ኮፍ ኢሎም ኢሉ እቲ ደመቀ ዝበሃል እኮ ኣብ ናይ ትግራይ ገድሊ ተቓላሳይ ነይሩስ፣ ዳሕራይ መወዳእቱ ኣቦኡ ክዛረቡ ከለዉ ኣቦይ ዘውደ ኣብ ቴሌቪዥን፣ ኣብ ትግራይ ቴሌቪዥን ኣብቲ ትዛረበሉ ዘለኻ ንስኻ ባይዞ ይዛረቡ ነይሮም። ሕጂ ንምንታይ ከም ዝኸደ ይፍለጥ እዩ ማንም። እንታይ ገይርኩሞ ከም ምዃንኩም ንስኻትኩም ትፈልጡ። ወይ ንኣብነት ካልኣይ ከዓ ከምዚ ኢሎም ወዲቖም ትሕቲ ኣድጊ ምድላው ፅቡቕ እዩ። ምድላው ምግባር ፅቡቕ እዩ። ሓይልኻ ምጥንኻር ፅቡቕ እዩ። ትሕቲ ኣድጊ ወዲቖም፣ ትሕቲ ሳምቲንግ ወዲቖም ከምዚ ኢሎም ክሓፍሩ ይግብኦም ገለገለ ክትብል ከለኻ እንታይ ትገብር ኢኻ ትመስል ዘለኻ? እዛ ወንበር እዚኣ ብጣዕሚ ብዙሕ ግዜ ኢና ንፈልጣ፣ እታ ትዛረበላ ዘለኻ ወንበር። ገለገሊኦም ጌታቸው ናብኣ ኮይኑ ይዛረብ ነይሩ፣ ክሒድዋ ከይዱ፣ ክትክሕዳ ኢኻ ንስኻ እውን ፅባሕ ማለት እየ፣ ይፍለጠን እዩ። ነብሲ ይምሓሮ፣ ሴኮቱሬ ኣብኣ ኮይኑ ይዛረበላ ነይሩ። ካልኦት እውን ነይሮም ዝዛረቡላ፣ ግን ገዲፎማ ከይዶም መወዳእትኦም ማለት እዩ። ንምንታይ እንተኢልካ፣ ከምዚ ክእለት ዘረባ ኣለዎ እሞ ክዛረብ ኣለዎ ተባሂሉ፣ ወይ ከዓ እንታይ እዩ ዝበሃል፣ ኦም ኣብ ዘየብሉስ ማጭጮ ኦም ኮነ ዝበሃል ኣሎ። ሕጂ ዝዛረበሉ ምስ ሰኣነ ሓደ ሓደ ግዜ ሱቕ ኢሉ ንክትፃረፍ ኢልካ መፂኻ ትዛረበሉ ክንዲ ገለ ዝኸውን ሚድያ ዓብዪ ማይክሮፎን ሒዝካ ማለት እዩ። እዞም ከምዚ ዝበሉ፣ እዞም ከምዚ ዝበሉ እድግ ዶ ግዛዕ። ሕጂ ዝፀርፊ እዩ። ነቐፌታ እውን ኣይኮነን። ስነ ሞገት እውን ኣይኮነን። ወቐሳ እውን ጥራሕ ኣይኮነን። ተሊእካሲ ብሓሳብ ክትምጉት ክተእምን ብግልባጥ ኢኻ ትኽእል ነርካ ማለት እዩ። እዚ ብምሉእ እቲ ስሕተቱ ብመሰረቱ ተሳሒትካ ከም ምዃንካ እየ ዝኣምን። እስኪ ፅቡቕ፣ እሺ፣ ክጓነ የብሉን እዚ ህዝቢ ዝብል ርእይቶ ኣለዎ። እስኪ እንታይ እዩ? ብጣዕሚ ሓደገኛ እንስሳ እዩ ዝኾን። በቃ በታኒ፣ ዋ፣ እንታይ ወሪድዎም ዝብል ኣሎ ህዝቢ፣ ንብዙሓት ሰባት ኣሎ ሓቂ፣ እንታይ ወሪድዎም ከምዚ ዶ ይበሃል እዩ ዝብል ኣሎ እኮ። በቃ ኦልሬዲ ተጓኒና ኢና ኢሎም ዝኣመኑ ሰባት ኣለዉ። ሶ እቲ ምጉናይ ዲስትራክቲቭ እዩ፣ መጥፍኢ ሰብ ጫፍ ኢና ንደፍእ፣ ብጣዕሚ ክሻዕ ጫፍ ኢና ንደፍእ። ከለ ብልፅግና ዝሰዓር ዘሎ እዩ። ምክንያቱ ዕድመ ንጌታቸው ዕድመ ብልፅግና እዩ። ባይዞ ዝሞት ዘሎ ስርዓት እዩ፣ የድሕንዎን እውን ዳርጋ ናብ ቀብሪ፣ ኣብዚ ቀብሪ እዚኦም ተርፉ ዘሎ፣ ኣብዚ ቀብሪ እዚኦም እንተዝውዕሉ እዩ ዝሕሸው ነይሩ። ባይዞ በቃ ዘይድሕን ስርዓት ክተድሕንስ ኣይትቃለስን። ሕዚ ንፃድቃን ጌታቸው ትኽክል እዮም። ኦልሬዲ ቀይሕ መስመር ሰጊሮም እዮም። ብክብርን መንነትን ህዝቢ ትግራይ ተፃዊቶም እዮም። ብወንጀል ተጨማሊቖም እዮም። ንህዝቢ ትግራይ ኣብ ከምዚ ዝበለ በረኻ ደብርዮምዎ ከይዶም እዮም። ንዘለኣለም ብሞራል፣ ብታሪኽ፣ ብሕጊ ዝሕተቱ ሰሪሖም እዮም። ንሳቶም ደጊም ንብልፅግና ሃለዋት ሞት ሒት ቃልሲ ክገብሩ እዮም። ምናልባሽ እውን ውግእ እንተዝለዓል ነይሩ ቅድሚት ክስለፉ ይኽእሉ እዮም። ምንም ጥርጥር የብሉን። ኣነ ባይዞ የማነ ፀጋም እንዳረኣየ ዘውግዕ ሰብ ኩሉ ሓሳዊ ምዃኑ እየ ዝርኢ ማለት እዩ። ፍጥጥ ኢልካ ናብቲ ከምዞም ጎልሓጥ ጎልሓጥ እንዳበልካ ገለ ክትዛረብ ከለኻ ብመሰረቱ ናይ ሓሳዊ እዩ። ደርብዮሞ ከይዶም እዩ ኢሉ፣ ነቲ ህዝብስ ደርብዮሞ ከይዶም። እሞ እንታይ ኢሎም ዝደርብይዎ? ክወፀልና ኣለዎ፣ ክትወርድ ኣለካ ካብ ስልጣን ዶ ይበሃል ነይሩ? ሓቂ ዶ? እንታይ ኢሉ እዩ ደርቢዎ? ናብ መን ደርቢዎ? ንሕና ኢና ንመርሖ፣ ንስኻ ትኽክል ኣይኮንካን ተባሂሉስ፣ እምቢ እኳ ደኣ ኢሉስ፣ ዘንጊዑ እኳ ደኣ ተባሂሉስ፣ ክወርድ ኣለዎ፣ ክጠፍእ ኣለዎ፣ ክኸድ ኣለዎ ዶ ትብሎ ይነበርኩም? ናበይ እዮም ደርቢዮሞ ከይዶም? እንታይ እዮም ገብሩ ነይሮም ማለት እዩ? እሺ፣ ደሓን፣ እቶም ደርቢዮሞ ዘይከዱ ይመርሑ ድዮም ዘለዉ? ንኣብነት ጀነራል ታደሰ ኣሎ፣ ኣይደርበዮን። ኣብ ምንታይ ደኣ ኣሎ? እቲ ሓሶት ኣብኡ እዩ ዘሎ። ንሳቶም ኣይደርበይዎን። ዝድርበ እውን ኣይኮነን። እቲ ህዝቢ ብመሰረቱ ሓደ ኣቕሓ ኣይኮነን። ኣብዚ ህዝቢ ማለት ህዝቢ እዩ። ኣመራርሓታት ኮይኖም ተሸይሞም ነይሮም። ኣብ መወዳእትኡ ኣይትመርሕዋን ኢኹም ንስኻትኩም፣ ብስሩ ጸለመ ብርኡይ ክንገብረልኩም ኢና ኢልኩም ኢኹም ኣዊጅኩምሎም ማለት እዩ። ፈትለወርቂ ሲ ቃል ብቃል እያ እኮ ተዛሪባታ። ኣነ ኣይኮንኩን ዝደግሞ ዘለኹ። ንስኻ ሕጂ ኩርኩራ ኮይንካ ንዓኣ መወዳእታ ሲካ ጸፍጭልጥ ኢልካ ዛረብ ኣለኻ። ኣብ መቓብር ዶ ኣብ ገለ ዶ ገለ ገና እንታይ እዩ ዝበሃል? ዓርክያት ይሓዛስ መርዓዊ ይቋጸራ ዝበሃል ጉዳይ እዩ። ነቲ ውግእ ደሊኻዮ ስለ ዘለኻ ንስኻ በቲ ናትካ ኣምቢሽን፣ በቲ ናትካ ስቕ ኢሉ ዝኾነ ባህጊ ድሌት ከምኡታት ስለ ትኸዶ ዘለኻ ኣይፍለጥን። ውግእ ከዓ ጀማሪ እምበር ወዳኢኡ ኣይፍለጥን። እዚ ካብቶም ምሁራት ተምሃር ኢልና ከኣቢኻ ኢኻ መወዳእትኡ። እዚ ክብለካ ከለኹ ንስኻ ኢኻ ትውድኦ ወይ ንስኻ ትውዳእ ኢኻ ወይ ህዝቢ ትግራይ ክጠፍእ እዩ ወይ ከምዚ ኢሎም ከጥፍእ እዩ ኣይኮንኩን ዝብል ዘለኹ። ኣይፍለጥን። ኣይፍለጥን እንተኢለስ ኣይፍለጥን። ኣነ ኣይፈልጥን። ኣበይ ከም ዝጅመር ትፈልጦ ኣለኻ። ንኣብነት ንስኻ ሕጂ ትህወኽ ኣለኻ። ከምዚ እንታይ ዝበሃል፣ ሞትያ ዝደለየት ኣንጭዋስ ኣፍንጫ ድሙ እንታይ ዝበሃል ተሽትት ድዩ ዝበሃል? ሱቕ ኢልካ ዘይኮነ ዘረባታትን ብምዝራብ ለይትን ቀትርን ዓመት ምልኢት ኣብ መርገም ኣብ ፀርፊ ሓንቲ መዓልቲ ናይ ልምዓትን ናይ ለውጥን ቃል ከይተዛረብካ፣ ንኣብነት ንስኻ ጎዲፋይ መን ኢኻ ትበሃል፣ ዓመት ምልኢት ኣብዚ ኣለኻ። ሓንቲ መዓልቲ እኳሲ ዳግመ ዕቀባን ግረባን ክትብል እንተይሰማዕኹኻ ማለት እዩ። እንተይሰማዕኹኻ። ሓንቲ መዓልቲ ሕርሻ፣ ዕብየት፣ ትራንስፖርቴሽን ክትብል ዝኾነ ቃል ንባዕሉ ናይ ትሕተ ቅርፂ ቃል እንተይወፃካ፣ ኣብ መወዳእታኻ ሕጂ እንታይ ክትከውን ኢኻ ማለት እዩ? ንስኻ እውን ክትመውት ኢኻ ሓቢርካ። ኦፍኮርስ ኣነ ንስኻን ክልታና እንተንመውት ሕጂ ኣብ ሰዓት እዚ ንስኻ ሓንቲ ነገር ከይተዛረብካ ኣነ ዝኾነ ሳምቲንግ ዩዝፉል ተዛሪበ ሞይትና ኣለና። ይሓይሽ፣ ይሓይሽ። ሲሪየስሊ ማለት እዩ። ዴድ ኢንድ ማለት ከማኻትኩም ዝኣመሰለ ሰብሲ ኣነ እንታይ እዩ ዝረኣየኒ? ሓደ ዓሻያ ዝተኸሎስ ብልሀ ይነቕሎ ዝብሉ ወለድና፣ ዓሻ እንተተኺልዎ ዓሻ እዩ ኩሉ ግዜ። ኣተኻኽልኡ ከቢድ እዩ። ብጣዕሚ ኣዝዩ ብዘይኮነ መንገዲ እዩ ዝተኽሎ እውን ማለት እዩ። ከምዘይንቀል። እንታይ ዓይነት ኣተሓሳስባ እንተዝህልወካ እዩ ዓመት ሙሉእ ኣብ ዝተፈላለዩ ናይ ቴሌቪዥን ፕሮግራማትን ገለ እንዳቐረብካ ዓመት ሙሉእ ማለት እዩ ብዛዕባ ልምዓት ሓንቲ መዓልቲ ወኣማ ብዛዕባ ቴሌኮም ሓንቲ ግዜ ተትዛረብ፣ ብዛዕባ ባንክ ሲስተም ገለ ዝኾነ መዓልቲ ተትዛረብ፣ ብዛዕባ ናይ ትራንስፖርቴሽን ዝኾነ ነገር እንተትዛረብ እኮ ምሰማዕኹ ኣነ ምገረመኒ። ሃው ኢትካም ሓደ ሰብሲ ዓመት ሙሉእ ፀርፊ፣ ሱቕ ኢልካ መለዓዓልነት፣ ተናዃይነት፣ ተንካፋይነት፣ ግዛዕ ሱቕ ኢልካ ፕሮቮክ ዝገብሩ ቃላት ገለ ነቲ ህዝቢ ናብ ሽግር ዘምፅኡ ከማኻትኩም ዝበሉ ሰባት ኩሉ ግዜ በብዓመቱ ኣይሰኣኑ። ዝተሳኢኖም ዘለዉ እንታይ እዮም? እቶም ሱቕ ኢሎም ዝርእኹም ዘለዉ በላሕቲ ኣብቲ ውሽጥኹም ዋላ ክህልዉ ዝኽእሉ ሱቕ ኢሎም ዘለዉ ግን ነቲ ዓዲ የጥፍእዋ ኣለዉ። ባይዘወይ እቲ ዓዲ ብኣኻትኩም ኣይኮነትን ትጠፍእ ዘላ። በቶም ንስኻትኩም ከምዚ ኢልኩም እንዳተዛረብኩም እናሃለኹም ወፂኦም ከይዛረቡ ሱቕ ዝበሉ እዩ። ምንም ክግበር ኣይከኣል። ምንም ክግበር ኣይከኣል። ዋላ ኢቭን ዓቕሚ እንተዝህልዎም እቲ ሰብ ናታትኩም ይሰምዕ ዘሎ እምበር ንስኻ ሕጂ ትዛረቦ ዘለኻ በረከት ኣይኮነ፣ ሽሻይ ኣይኮነ። ነዚ ህዝቢ ቁምቡላ ሓዊ ግዛዕ ኢኻ ተምፃሉ ዘለኻ፣ ጣጣ ኢኻ ተምፃሉ ዘለኻ። ሕጂ ኣብዛ እዚኣ ዘላ መሓዛ ዘይወፀላ ውድብ ወዘተ ትብል ደብዳቤ ኣላ እንድያ። ገለገሊኦም እዚኣሲ ትኽክል ኣይኮነትን ዝበልዋ ዝወቐስዋ ኣለዉ። ምኽንያቱ ንሳቶም ክፅሕፉ ከለዉ ብቋንቋ ኦሮምኛ እዮም ዝፅሕፉ፣ እዚኣ ግን ብኣምሓርኛ እያ ተፃሒፋ ዘላ። ስለዚ እዚኣ ሲ ናይ ኦነግ መግለፂት ድያ ኣይኮነትን ዝብሉ ኣለዉ። ግን ንሕና ምሳኻትኩም ኣይንዋጋእ ኢና፣ ህዝብና ኣይትመቓቕልዎ፣ ሓድነት ገለ ኢና እንደሊ ትብል ደብዳቤ እያ ማለት እዩ፣ ከምዚ ትርእይዋ ዘለኹም። ስለዚ እዛ ደብዳቤ እዚኣ ሓቂ እንድሕር ኮይና፣ ካብዚ ንላዕሊ ውርደት ከዓ የለን። ተዋሪዶም። ነቲ ምስኦም ዘሎ TDF ሓውና ይኣኽሎ ኢና ንብል ኣለና። ህዝቢ ትግራይ ሰላም እዩ ዘድልየካ ኢና ንብለካ ኣለና። ዝመጽእ ዘሎ ማዕበል ኣይትኽእሎን ኢኻ፣ ክትሽከሞ ኣይትኽእልን ኢኻ። ሕጂ ደርጓዕቶ ኢሉ ከቢድ እዩ። ፍከራ ግደፎ። ይኣኽለካ። ርኢኻዮ ኢኻ ጦርነት ወረ ጦርነት። እዞም ሰባት እዚኦም በይኖም እዮም ዝህውትቱ ዘለዉ። መጥፍኢቶም ግዜ ስለ ዝኣኸለት ተመላሊእናዮ ክንከይድ እዚ ትውልዲ ኢሎም እዮም እምበር ንዓኻ ሓልዮም ኣይኮነን። ንቃልሲ ድልዋት ኢና። በተለይ ሃም ክፍለ ከተማና ኩሉ ግዜ ኣብቲ ቃልሲ ኣለና ኢና። ውድባት እውን ኢና። ኣነ ኣባል ህወሓት እየ፣ ተመስገን። ህወሓት ምዃነይ ብጣዕሚ እየ ዝኾርዕ። ሰለስተ ግዜ ኣርባዕተ ግዜ ግን ኣውፂኦም ፖሲቶም ኣለዉ። ናይ ህወሓት ገሊኦም ኮራኹር ይብሉ፣ ገሊኦም ካድረ ይብሉ። ካድረ እውን ኢና። ኣነ ካድረ እየ ባዕለይ። ብዙ ይሽቁረና እዩ። ደረትና ነፊሕና ኢና ንኸድ፣ ምንም ሽግር የለይ። ዶክተር ደብረ ዋይ፣ ንሱማ መሰልካ እኮ እዩ። ንሱ ሕጂ ባይዘወይ ከምዚ ትልጥፉ፣ ከምዚ እኮ እዩ፣ ደጋፊ እዩ፣ ተቃዋሚ እዩ ገለ ኢልኩም ትልጥፉ፣ ንሱ ናይ ኣተሓሳስባ ጽበት እንድዩ። ካድረ ምዃንሲ፣ ካድረ ምዃንካ ኣይጸላእኽዎን ኣነ። ንጽቡቕ እንተኾይንካሲ፣ ካድረ ማለት፣ ካድር እንድሕር ኮይንካስ፣ መፈጸሚ ዕላማ ተተጠቒሞምልካስ ትኽክል እዩ ነይሩ። ንሰናይ ዕላማ እንተዝኾን እኮ ዋላ ሓንቲ ጸገም የብሉን። ናይ ካድረ ጃኬት ተኸዲንካ ተትሰርሕ እውን ምንም ዝገርም ነገር ኣይኮነን። ከም ትብሎ ዘለኻ ግን ክንቃለስ ኢና፣ ክንዋጋእ ኢና ክትብል ከለኻ፣ ኦፍኮርስ ክትዋጋእ እንዲኻ፣ ትኽእል ትኸውን እንዲኻ ከም ሓደ ሰብ። እቲ ጸገም ግን ከም ብዙሕ ሰብ እዩ ዝመጽእ። ሕጂ ዋላ ኣነ ክቃለስ እየ ተዝብል፣ እቲ ውዕለታ ናይቲ ህዝቢ ይምልሰሉ ኣይኮንኩን ዘለኹ፣ ሽግር እየ ዝውስኸሉ ዘለኹ። ምኽንያቱ ኣነ እንተዝቃለስ ከም ሓደ እየ ዝቃለስ። ሽግር ተምጽእ ግን ከም ብዙሕ እየ ዘምጽእ። ሕጂ ከም ብዙሕ ኮይነ ንጸገም ጸዊዐ ኣምጽኤሉ፣ ከም ሓደ ተተቃለስኩ ድማ ዋግኡ ኣይከፍሎን ዘለኹ። እዚ ከምዚ ናይ ዝኾነ ፈላስፋ ኣበሃህላ እዩ። ነዴኻ ውዕለታ ዘይትምልሰላሲ፣ ንስኻ ክሳብ ትዓቢ እያ ገይራትልካ፣ ንስኻ ድማ ክሳብ ንሳ ትመውት ኢኻ ትገብር ዝብል ኣበሃህላ ኣሎ። ሕጂ ከም ዝበልካዮ እዩ። ብውልቅኻ ዝጸዋዕካዮ ሽግር ብዙሕ ክኸውን እንተሎ፣ ብውልቅኻ ዝተቓለስካዮ ቃልሲ ነቲ ሽግር ንሱ ዝምልስ ኣይኮነን። እኳ ደኣ ብዙሓት እዩ ዝልክም። ንጻድቃን ኢሉ ዝመጸ ምሕረት ነዞም ሓጥኣን ይተርፎም፣ ንሓጥኣን ኢሉ ዝመጸ መዓት ከኣ ንጻድቃን ይተርፎም ዝበሃል ኣበሃህላ ኣሎ። ከምኡ እዩ ኮይኑ ዘሎ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ተኸታቲልኩም ክቡራት ወፍትዋት ርእይቶ ሂብኩም ኣለኹም። ኤኒወይስ፣ ዝግረም ተገሪምኩም ክትኮኑ ትኽእሉ ኢኹም። ዘስሕቕ ስሒቕኩም ክትኮኑ ትኽእሉ ኢኹም። ባይ ኤኒ ሚንስ ማለት እዩ። ሃናጻይ ርእይቶ እንተለኩም ከኣ እንዳገደፍኩምለይ ኪዱ። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው። ዳሕና ቀንዩ ኣሕዋተይ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።